ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ክብረ ባህዱራይ እዩ። ኣብዚ ግዜ እዚ መንግስቲ ኣብ ስደት ተባሂሉ ናይ ዝፍለጥ ትካል ሓላፊ ኮይኑ ንጥፈታት ዘካይድ ዘሎ ኤርትራዊ ዜጋ እዩ። ንሱ ንሎሚ ፍቓደኛ ኮይኑ ብምምፅኡ ከመስግኖ። ንእሽተይ ድሕረ ባይትኡ ድሕሪ ምልላይ ብዛዕባ እቲ ዝገብርዎ ዘለዉ ንጥፈታት ሕቶታት ኣቕሪበሉ ኣለኹ። ፍቓደኛ ኮይኑ መፂኡ ኣሎ። መጀመርታ ዕድመ ኣኽቢርካ ስለ ዝመፀኻ ኣመስግነካ ገብረ ባህዱራይ። ድሕረ ባይታኻ ንእሽተይ ድሕሪ ምክፋል ናብዚ ቀዳማይ ኣዳልዮ ዘለኹ ሕቶ ክንሰግር ኢና። ንሰማዕቲ እስከ ድሕረ ባይታኻ ንእሽተይ ክትላለዮም ዕድል ክበካ። ብቕድሚያ የቐኒየለይ ሲሳይ፣ ሰላም ይኹን ንዓኻ፣ ከምኡውን ንሬድዮ ኤረና፣ ከምኡውን ነቶም ተኸታተልቲ መደብካ ማለት እዩ። ከም ዝበሎ ሽመይ ገብረ ባህዱራይ፣ ፋውንደር ከምኡ እውን ፕሬዚደንት ናይ ትራንዚሽናል ኤሪትራን ጋቨርንመንት ኢን ኤግዛይል ድብል ከዓ ኦርጋናይዜሽን ሰሪትና፣ ብዕላዊ መገዲ እውን ኣብ ስቴት ዲፓርትመንት ኦፍ ጃስቲስ ማለት እዩ ኣብ ዩናይትድ ስቴትስ ብዕላዊ ተመዝጊብና ኤቭሪ 6 ወርሒ ንጥፈታትና ነረክብ ኢና። ኩሉ ግዜ ኣብ ናይ ሃገር ሰብ ኮንካ ክሳብ መንግስቲ ኣብ ግዳም ክትብል ደረጃ ተበፂሕካ ኩሉ እቲ ትገብሮ ንጥፈታት እሶም ዘይፈልጥዎ ነገራት ክህሉ ይክእልን እዩ። ካብቲ ዝገርመኩም እዛ ኢንተርቪው ንገብራ ዘለና ምስ ሲሳይ እውን እዚኣ እውን ክርከብዋ እያ፣ ግዴታ እያ። እንታይ ጌርና እትብል ነገራት ኩሉ ከነጥወላ ንደሊ። ኣስመራ ተወሊደ ዝዓበኹ እየ። ስድራይ ካብ መታሕት እዮም። በቦይ ብሌናይ ካብ ደረቕ ማለት እዩ። በደይ እውን ብሌናይ እየ ካብ ወስበን ስሩሕ ማለት እዩ። እቲ ብለን ፅቡቅ ገይረ ይሰምዕ እየ፣ ግን ኣብ ምዝራብ ኣብኡ ስለ ዘይዓበኹሉ ደሓን እየ። ሸባህ ይብልዎ ብብለን እናተራኸቡ። ስለዚ ኣብ ነዊሕ ግዜ ከዓ ኣብ ኣሜሪካ ዝፀናሕኩ እየ፣ ኣብ ኣትላንታ ጆርጅያ ማለት እየ። ኣቦ ኣርባዕተ ቆልዑ እየ። ምስኡ ተሓሒዝካ እውን በቲ ቅድም ፅንሕ ዝበለ ሃይ ስኩል ኣብ ልኡል መኮነን ነይረ ብግዜ ደርጊ ማለት እዩ። ኣብቲ ግዜ ዝተላዕለ ከዓ ንኩሉና ኣፌክት ዝገበረ ነገራት ከም ዝኾነ፣ 77 ሰኣነ ኦረዲ ሱዳን ኣትየ ኣለኹ። ሽዑ እውን ኣብቲ መክተበ ጀብሃ ኣብኡ ይነጥፍ ነይረ። ብድሕሪኡ ከዓ ንሌበነን ከባቢ መጨረሻ 77 78 እውን ኣብኡ እውን ተማሃራይ ነይረ። ኣብቲ ናይ ዩኒቨርሲቲ ናይ ብሪቲሽ ሞስትሊ ቋንቋ እየ ዝመሃር ነይረ፣ ቋንቋ ናይ እንግሊዝኛ ማለት እዩ። ሽዑ መናእሰይ ኢና ነርና። ካብኡ ካብቲ መክተበ ጀብሃ ከዓ ብዕላዊ ይነጥፍ ነይረ ማለት እዩ። ካብኡ ዝመኣመሳሰለ ከዓ ብዙሕ ይምልምሉና ነይሮም ነቲ ብርኽ ዝበለ ስራሓት ክንሰርሕ ብዝብል። ስለዚ ክሳብ ንፓሪስ መክተበ ጀብሃ ንክኸፍት ተባሂለ ካብቶም ክልተ ተምሃሮ ዝተላእኩ ሓደ ኣነ ነይረ። እንተኾነ እቲ ጉዳይ ኣይሰለጠን፣ ወረቐት ስለ ዘይረኸብና ውፁ ስለ ዝተባሃልና። ካብኡ ሓሊፉ ባይ 81 ኦረዲ ኣሜሪካ መፅአ። ኣብዚ ከዓ ዳርጋ ፍርቂ ናይ 81 በሎ ክሳብ ሎሚ ሲ በቃ ዕድመ ናይ ሰብ ኣብዚ ተቐሚጠ ኣለኹ ማለት እዩ። 86 BBA ግራጅዌት ገይረ ማለት እዩ ብእዋኑ እዩ። ሕጂ እንተኾነ ከዓ ከምዚ ትርእይዎ ብስፍሕ ዝበለ ኣብ ቢዝነሳት፣ ኣብ ብዙሕ ቢዝነሳት ሰሪሐ ኣለኹ። ሕጂ ግን ታይም እያ ነቲ ህዝብና ከዓ፣ ኣይ ቲንክ እታ ከምታ መልሚሉን ኮትኩቱ ዘዕበየና ስድራ እዛ ስራሕና ሎሚ ከዓ ፔይ ባክ እያ ንኮሚኒቲና ኣብታ ዘድልያ ስድራና ካብ ዘለዎ ዓዘቕቲ ንምውፃእ ተባሂሉ ንሰርሖ ዘለና ስራሕ እዩ። ስለዚ ብጁባና ብግዜና ብኩሉ ውሽጢ ኣቲና ኣለና። ነዛ ነገር ንኸነዓውታ ክንብል ሕጂ እውን እንተኾነ እቲ ዘድሊ ገንዘብ ስኢንና ኢልና ጠጠው ከም ደይንብልን፣ ብናይ ገንዘብ ሓይሊ ደይኮነስ ብናይ ክእለት ብናይ ፍልጠት እንተኮይና ካልእ ደረጃ እያ። ሕጂ ግን ፅቡቅ ፎርሙላ ሒዝና መፂና ኣለና እዛ ጋቨርንመንት ኢን ኤግዛይል ትብል። ስለዚ ኣይ ቲንክ ንመእተዊ እዚአን ይኣኽላ ይብላ። እዋ፣ እኹል፣ መስግነካ። እስከ ንኣተኻኽልኦ ወይ ከዓ ንክምስርትዎ ከለኹም ከመይ ነይሩ እቲ ሓሳብ? መዓስ መፂኡ? ንስኻ ምስ ክንደይ ሰባት ነርካ? ናይ ምርጫ ኣገባባት ከመይ ነይሩ? መሳርሕትኻ ከለውኻ ድዮም? እዚታት እስከ ክተብርሃለይ ከም መላለዪ ከም መእተዊ። ፅቡቅ። ካብቲ ዝገርመካ እዚ ጋቨርንመንት ኢን ኤግዛይል ብወረ ጥራይሲ ኣብ መሬት ኣብ ሃዋህው ይንሳፈፍ ነይሩ እዩ። ኣነ ይኮንኩን ጀሚረዮ፣ ካልኦት እውን ኣብኡ ከም ዝነበሩ ክነግር ይደሊ። 2004 በዓል ኣድሓኖምን መስፍን ሓጎስን ጋቨርንመንት ኢን ኤግዛይል ኢሎም ኣፕሊኬሽን መሊኦም ነይሮም እዮም። ንሱ ከዓ ክልተ ንሶም ምስቶም 11 ኣብ ውሽጢ እስር ቤት ዘለዉ ምስኦም ቆፂርካ 13 ሰባት ተመዝጊቦም ከም ዘእተዉ እቲ ቅዳሕ ከዓ ኣለኒ ካብቲ ጃስቲስ ዲፓርትመንት ዝተዋህበኒ ማለት እዩ። ቀቅድሚኦም ግን ህዝቢ ዘይፈልጣ ሓንቲ ሓቀላ፣ ንሕና እውን እንተኾነ ሕጂ እውን ንሕና መጀመርያ ኣይኮንና። መን ዳ እዩ ጋቨርንመንት ኢን ኤግዛይል ዝመሰረተ? 1985 ህዝባዊ ግንባር ባዕሉ እዩ። ኣብዛ ገዛ ናይ ዲፓርትመንት ኦፍ ጃስቲስ ሓንቲ ዝነበረት ኣብኣ ተሓቢኣ፣ ሚኒስትራቱ ይፈልጡ፣ ህዝቢ ይፈልጥ፣ ተጋዳላይ ይፈልጥ። ህዝባዊ ግንባር ካብተን ዝሰረተን ሓደ ከዓ ኣብ እስር ቤት እዩ ዘሎ ሎሚ። ስለዚ 1985 ጋቨርንመንት ኢን ኤግዛይል ኢሉ ዝመሰረተ ህዝባዊ ግንባር እዩ። ሶ ኣበይ ኣብፅሓቶ ተልካኒ፣ ኦፍ ኮርስ ኣይዛረብን ደኣ ኮይኑ እምበር ከም ወኪል ናይ ሃገር ኢሉ ስለ ዝመፀ ኣብቲ ናይ ዲፕሎማሳዊ መደያ ከምኡ እውን ኣብቲ ናይ ፖለቲካል እንኮላይ ፋይናንሳዊ ብዙሕ ነገር ክንረብሕ ክኢልና ኢና። ረቢሑ እዩ። ስለዚ እዚኣ ከዓ ንክዕወት ቁሩብ ፅንሕ ኢለ እቲ ፕሮሰስ ከምፀ ማለት እዩ። ስለዚ ሓደ እዚኣ ህዝባዊ ግንባር እዩ ነይሩ፣ ካልኣይ በዓል ኣድሓኖም። እታ ናይ በዓል ሓደ ኣድሓኖም እውን ተንሳፊፋ እያ ተሪፋ እምበር ምዝግብቲ ኣይኮነትን። ስለዚ ብድሕሪ ህዝባዊ ግንባር ተመስሪትና ዘለና ንሕና ኢና። እዚኣ ከዓ ጋቨርንመንት ኢን ኤግዛይል NRCE፣ ናሽናል ሪፕሬዘንታቲቭ ካውንስል ኦፍ ኤሪትሪያ and ዳሽ GIE ትብል ጋቨርንመንት ኢን ኤግዛይል ማለት እዩ። እዚአን ኣብቲ ናይ ሂስቶሪካል ፐርስፐክቲቭ ተቐሚጠን ዘለዋ ክልተ እዚአን ጥራይ እየን። እቲ ካልእ ዘረባን ኣብ ሃዋሁን ተንሳፊፉ ዘሎ ደኣ እምበር ማንም መንግስቲ ብግዳም ኢሉ ዝመፀ የለን። ካብቶም ዝነበሩ ካልኦትን ሓሳባት ደንሳፈፉ ሳሊሕ ዩኑስ ምስ በዓል ጃሃር ጋዲ ኮይኑ ማለት እዩ። ናይ ኣያ ሕሩይ ተድላ ባይሩ ናቱ እውን ቆፋ ሓሳብ እያ ትብል እምበር ምንም መንግስቲ ኣብ ግዳም ዝበለ የለን። በዓል ዩኑስ እውን እንታይ ጀመርዋ ዘረባ ደኣ እያ ነይራ ኣብ ክሳይ እምበር ኣብ ዕፁብ ገዛ ደኣ እምበር ምንም ኣብ ግዳም ዝወፀት ጋቨርንመንት ኢን ኤግዛይል ከም ዘይኮነት ክነግረኩም ይደሊ። ከምኡ ኣብዚ ግን ጌጋ መታን ከይከውን ሓበሬታ ብፍላይ ናይ ሳሊሕ ዩኑስ እቲ ፅሑፍ ስለ ዘንበብኮ ዝረቐቐ ፅሑፍ ነዊሕ ግዜ ዝተወስደሉ ፅሑፍ ከም ዝነበረ ኣነ ኣንቢበ ኣለኹ። እቲ ፅሑፍ ኣብ ባይታ ወሪዱ ዶ ኣይወረደን ካልእ ሕቶ እዩ፣ ግን ብዙሕ ክትዕ ተኻይድሉ እዩ፣ ብዙሕ ዝርርብ ተኻይድሉ እዩ። ሕጂ ኣይተመሰረተን እንተልካኒ ክንሰማማዕ ንኽእል ኢና። ኣይነበረን ወይ ከዓኒ ኣብ ዕፁው ገዛ እንድሕር ነይሩ ኢልካኒ ግን ቁሩብ ቅር ትብለኒ እያ ክቕበለካ። ናይ ሕሩይ ተድላ ብዙሕ ተዛሪቡሉ እዩ፣ ብዙሕ ተኻቲዕሉ እዩ። ኣብ ባይታ ግን ኣይረኣናዮን። ተጨቢጡ ኣነ መራሕ ኣለኹ ክስቶ ከዓ ትሕተይ ኣሎ ዝበለ ኣይረኣናን። ግን ብፅሑፍ ደረጃ ብሓሳብ ደረጃ ብዙሕ ግዜ ተዘሪቡሉ እዩ። ሕጂ እውን እዚ ተምፅኦ ዘለካ ሓሳባት ናበይ ይኸይድ፣ ከመይ ይምዕብል፣ ከመይ ኣይምዕብልን ንቕድሚት ንሪኦ ኮይኑ፣ ንድሕረ ባይታ ግን ናይዞም ኩሎም ተንኪፍካለይ ኣለኻ። ናይ ሳልሕ ዩኑስ ኣነ ዝፈልጦ ከም መወሰኽታ እየ ክነግረካ ደልየ፣ ምክንያቱ ጌጋ ሓበሬታ ከይንህብ ንሰማዕቲ። እምበኣር እቲ ሕቶ ክነሕፅሮ መታን ክንቐርጥዎ መታን። ትኽክል ኣለኻ። ኣብኣ ክውስኸልካ ንእሽተይ ሲሳይ፣ ትኽክል ኣለኻ። ሳልሕ ዩኑስ ንመጀመርያ ግዜ ብፅሑፍ ዝቐረበ ኣብ ዓዋተ.com ሳልሕ ዩኑስ እዩ። እታ ክሬዲት ሲ he deserves the credit። ኣነ ዝበልኩ ኣብ ብኦፊሻል ዝኾነ ላይሰንስ ዝኾነ ነገራት ኣብ ባይታ ኣይወረደትን እምበር ሓቅኻ ኢኻ ነቲ ንምእራም። ስለዚ ናትና ኣብ መይ 2022 ኢና መስሪትናዮ ከምታ ዝበልክዋ። ድሓር ጠለቕ ኢልና ከዓ ኣብ ውሻጠ ተመዝጊብና ስራሕና ንሰርሕ ኣለና። እንታይ እዩ መምፅኢኡ ተልካኒ ከዓ ዋዕ ካልእ ኩሉ ዘይተፈተነ ነገር የለን ኣብ ዓለም። እቲ ሓሳብ ፈለማ ዝሃብናያ ቅድሚ 4 ዓመትን ፈረቓን ኣነ ንይኣክል ምስ ይኣክል ከለኹ እዚኣ ክነእውጅ ብዝብል ንሕና ኩሉ ግዜ ኣብኡ ኣነ እንታይ ኣድቨርታይዝ ዝገብር ነይረ፣ ኣይኣወጅናን ደኣ እምበር ስራሕ መንግስቲ ኢና ንገብር ዘለና፣ መንግስቲ ኢና እየ ዝብል ነይረ። እዚኣስ ፍልጥቲ እያ። ስለዚ ሲ ንምንታይ ኢና ደይ ንገብራ ምስ በልክዎም ግን ቀሩባት ኣይኮናን ኣይግዜኡን እዩ ብዝብል እዛ ነገር እዚኣ ተሪፋ ማለት እዩ። ስለዚ ድሕሪኡ ምስ ካልኦት ኣድቫይዘራት ተዛሪብና ከም በዓል እስጢፋኖስ ተወልደ እታ ንሱ ናብቲ ሲምፖዚየም ሒዝዋ መፂኡ ነይሩ እዛ መንግስቲ ናይ ግዳም ትብል። ፅባሕ ሲ ኢሳያስ ዋላ ተዓንቂፉ ብገለ ነገር ተዝወርድ ሲ እንታይ ምገበርና ትብል እያ፣ ሓቂ እዩ። There is a vacuum። ስለዚ ነታ ቫኪዩም መሸፈኒ ሲ እንታይ ኣላ ብዝብል፣ ስለዚ እዘን ሓሳባት ከነስምረን ደሊና ኣነ ባዕለይ ደዊለሉ ከምዚ ሓሳባት ደኣ ኣነ እውን ቅድሚ ሕጂ ከምዚ ገይረ ኣለኹ። እዚ ናይ ካልኦት ደምፃኹልካ ምክንያት እንታይ እዩ? I don't want be a spoiler። ንሶም እንዳሰርሑ ከለዉ ይድግፍ ደኣ ነይረ እምበር ጋቨርንመንት ኢን ኤግዛይል ክብል ንግዳም ኣይወፀናን እሞ፣ ስለዚ ምስ ኩሉ ኣኽብሮት ማለት እዩ፣ ሓደ 20 ሰብ ሒዝካ ዘይትመፅእ እሞ ንምንታይ እዛ ነገር ዘይትስራሕ ዝገብራ ሰብ ስለ ዘየለ፣ why don't we do it ብዝብል መገዲ ኦኬ ተቐላጣጢፍና ፅሑፋትና ፅፊፍና ገለ ቁሩባት ወላ ደኣ ኣብ ፈለማ 20 ኣይነበርናን። ስለዚ እቲ መፃፅኣ ከዓ ኦሪጂናሊ ባዕለይ ሓሲበ ገለ ገለ ነገር ቀራሪብና ኢና መፂና ብዘይ ቀልዓለም። ስለዚ ሲ ወላ ኣብቲ ካልእ ገዛ እውን እኮ ደይ ሰለስተ እዮም ዝህልዉ፣ ኣብ ገሊኡ ክልተ እዮም ነይሮም። ኮነ ተረፈ ግን እቲ ናትና ከዓ ኣጀማመሩ ብከምዚ መገዲ እሞ ሕጂ ግን እንዳዓበናን እንዳበረኽናን ብግሉፅን ብዘይግሉፅን ዝሰርሑ ኣባላት ክሳብ ንበፅሕ በፂሕና ኣለና ክብለካ ይደሊ። ዝሰሓትኮ ተሎ ኣዘክረኒ። እወ፣ ናይ ምዝካር ድሓን ኣይትሰከፍ፣ ከዘክረካ እየ። ሕጂ መንግስቲ እንተልና ውድብ ወይ ሰልፊ ወይ ምንቅስቃስ ገለ ኣይኮነን ንብል ዘለና፣ መንግስቲ ኢና ንብል ዘለና። መንግስቲ ከዓ ልዕሊ እዞም ኩሎም ኣካላት ወይ ትካላት ኮይኑ ንኩሎም ሓቂፉ ዝኸይድ ኣካል እዩ ይመስለኒ። እሞ ሕጂ ንስኹም፣ ንስኻ ዘለኻዮ መራሒ እውን ኮይንካ ዘለኻዮ መንግስቲ ብኸመይ ኢኹም ተመሪፅኩም? ብኸመይ ኢኻ ተመሪፅካ ንስኻ? ንኣብነት እቲ ውክልና ኸ ናይ ነይሩ ድዩ? ብወገን ፖለቲካውያን ፓርትታት ክኸውን ይኽእል፣ ምንቅስቃሳት ክኸውን ይኽእል፣ ሲቪል ኣብ ኩሉ ዘሎ ክኾኑ ይኽእሉ። ማለት ሲ እቲ ውክልና ነይሩ ድዩ? እቲ ኣተገባብራስ ከመይ ነይሩ? እቲ መንግስቲ ኣቑምና ኣለና ኣብ ስደት ክትብል ከለኻ ሲ እቲ ኣተገባብርኡስ ከመይ ነይሩ ናብዚ ደረጃ ንክበፅሕ? ፅቡቅ ሕቶ። እዚ መንግስቲ ብግዳም እንታይ ኢለ ኣነ መቐመጥክዎ ማለት እቲ ኣተረጓጉምኡ ብፍልይ ዝበለ ንኸይረአ ንዓና ከምዚ ናይ መቃለሲ ፕላትፎርም ኢና ጌርናዮ። ንሱ ኸ እንታይ እዩ ብብርኽ ዝበለ ንመንግስቲ ታክል ክትገብር ሲ ብመንግስቲ ደረጃ ክንመፅእ ብዝብል እዩ። መንግስቲ ናይ ኤርትራ ንብል የለና ነቲ ሰብ ንክርድኦ። ኣነ እውን ፕሬዚደንት ክብል ከለኹ ናይቲ ኦርጋናይዜሽን ጋቨርንመንት ኢን ኤግዛይል ድብል ደኣ እምበረይ ፕሬዚደንት ናይ ኤርትራ ኣይንብልን ኢና። ፕሬዚደንት ህዝቢ እዩ ዝመርፆ። ኣብዚ ደረጃ እዚ ኣብ ናይ ኢሌክሽን ካምፔን ኣይኮናን ዘለና። ምረፅ ተመረፅ ዝብል ባይታ ኣይገበርናን። እንታይ ደኣ እቲ ፕሪማቹር ዝኾነ ሓሳባት ናይ ምርጫ እንብሎ ኣብ ዘይቦትኡን ኣብ ዘይሰዓቱን ኢና ነዕልለሉ ዘለና። እቲ ንደልዮ ብዴሞክራሲያዊ መገዲ ዝበሃል ንቃልሲ ሲ you don't need to be a democrat። እንታይ ደኣ እዩ ዘድሊ ቃልሲ? ድልየት ከምዚ ንሕና ተበግሶ ኣልዒልና ምርቓ ናይ ማንም ከዓ ኣይትደልን ኢኻ። ኣነ ንክቃለስ ወይ ከዓ ብዙሕ ግዜ ስወረ እታ ነገር ዜራ ዜራስ ከመይ ተመራሪፅኩም መን መሪፅካ ትብል ነገር ብዙሕ ግዜ እያ ትመፀኒ። ኣነ ከዓ እንታይ ድብላ ብሓፃራ መን ሕሰብ ኢልካ ትቐልል። ንምንታይ? እዚ ንሕና ሓሳብ ኢና ንሸይጥ ዘለና። ነቲ ሓሳብ ድገዝኦ ምሳና ክጓዓዝ እዩ። እቲ ሓሳብ ኣይፋልን ዝበለ ከዓ ኣይክኽተለናን እዩ። ስለዚ መንግስቲ እንዳበልካኒ ኣብ መንጎ ሓሳብን ዘይምሕሳብን ወይ ንምንታይ ሓሲብካ ኢልካ ከም ምሕታት እየ ክትብለኒ ከለኻ ብሕቶ እየ ክምልሰልካ። ምሕሳብ ካልእ ተፈጥሮኣዊ ነገር እዩ። መንግስቲ ምምስራት ግን ድሌት ናይ ሰባት ዘለዎ፣ ምስምማዕ ናይ ሰባት ዘለዎ፣ ምትእምማን ናይ ሰባት ዘለዎ እዩ። ሕጂ ውሕዳት ሰባት ክትኮኑ ትኽእሉ ኢኹም ኣብ ዝነበርኩሞ መጀመርታ ግዜ፣ ብዙሓት ክትኮኑ ትኽእሉ ኢኹም። ሕጂ እንድሕር ደኣኒ መንግስቲ ዝብል፣ እቲ መንግስቲ ዝብል ቃል እንድሕር መፅዩ፣ ክንደይ ሰብ መሪፅዎ ክኸውን፣ ክንደይ ሰባት መሪፆሞ ክኾኑ ይኽእሉ፣ መነመን ነይሮም ክኾኑ። እዚ ዝኾነ ሰብ ኣብ እምርኡ ዝመፁ ሕቶ እየ ዝሓትት ዘለኹ ኣነ። ዋላ ሰለስተ ሰባት እኮ ክትነብሩ ትኽእሉ ኢኹም፣ ግን እዝን እዝን ኣገባብ ተኸቲልና ኣነ ካብ ከምዚ ኣገባብ መፅየ ኣለኹ እንተልካኒ ንዓይ እቲ መልሲ ይበርሃለይ ኣሎ። ንምንታይ ትሓስብን መንግስቲ ከመይ ገይሩ ተመስሪቱን ከተመሳስሎ ግን ቁሩብ ይኸብደኒ ኣሎ ንዓይ። ፅቡቅ፣ ፀገም የለን። እቲ መፃፃእ ዳ እሞ ቁሩብ እኮ ኣቐድም ኣቢለ ብሬልካ ነይረ። እንታይ እቲ መፃፃእ እቲ ሓሳብ ኣነ እየ ኣምፅኤዮ ብዙ ኣረዳ። እዚ ሓሳብ እዚ ከምዚ ልክዕ ናይ ህንፃ ገይረ ርእየዮ። መንግስቲ ንክንምስርት እዚ ሕጂ ዘሎስ ሓንቲ ዘዘጋጀወናን ብፅሑፍ ድዩ ብስታቲስቲክስ ድዩ ብኣካይዳ ድዩ ብሕጊ ድዩ ወላ ሓንቲ ቤዝ የብልና፣ ዝጭበጥ ነገር እውን የብልና። ስለዚ ከምዚ ልክዕ ናይ ቢልዲን ኣሰራርሓ ኢለ ኣነ እዘን ሓሳብ ሒዘ ይመፅአ። እሱ ከዓ ብፌዝ ተኸይድናዮ ፅቡቅ። ሰብሲ ንጎ ቁርሲ ተበሊዑ ቀትሪ ምሳሕ ምሸት ድራር ንጥዕና ይገብረሉ እዩ። ነዘን ሰለስቲአን ብሓደ ለዋዊሰ ተድበልዐን ግን ክሓምም እውን ይኽእል እየ። ካብቲ ጥቕሙ ጉድኣቱ ይበዝሐኒ እዩ። ስለዚ ሓደ ነገር ንክንሃንፅ ከዓ እንታይ ይድልየካ ምስ ትብለኒ ሃነፅቲ እንታይ ዓይነት ካብ ኢንጂነር ጀሚርካ ኣርኪቴክት ወዘተ ነቲ ቢልዲንግ ንክሰርሑ ዘድልዩኒ 20 ሰብ ድዮም? ነቶም 20 እየ ሒዘ ድመፅእ ኣነ። ንምንታይ ተልካኒ ነታ ቢልዲንግ ክሰርሕ እንድሕሪ ድሰርሕ እንደይሰርሕን 1000 ሰብ ተደምፅእ ንኣብነት ኣብኡ እግሪ ማለተይ ኣብ ሕድሕድና እንዳተዓናቐፍና ዝግበር ስራሕ የለን። ድሓር ከዓ ኣብ ኣተሃናንፃ ናይ ስራሕ ዘይሰርሕ ሰብ እንታይ ይገብር ይብላቱ። ስለዚ እታ ፌዝ ዋን ናይ ሃነፅቲ ፌዝ ስለ ዝኾነ ነዚኣ ክሳብ ነማልዓ ቅድሚ ሕጂ ተገብረትን ቅድሚ ሕጂ ኩሉ ግዜ ንኣምኖ እንታይ እያ ኣነ ፒራሚድ ዓይነት ናይ ቀደም ናይ ኢጅፕት ስታይል ወሲድና ብባይታ ጥጡሕ ባይታ ሰፊሕ ጌርና ንህዝብና ፀዊዕና ቀስ እንዳበልና ከዓ ኣብታ ታፕ መራሕትና ከነምፅእ ትብል እያ። ንሳ ከዓ ኩሉ ግዜ ተባልዓናን ተባእሰናን እያ። ንሕና ግን ገልቢጥናያ ኣለና። እቲ ገላብጣ ከዓ በዚ ዘሎ ቴክኖሎጂን ሪቨርስ ኢንጂነሪንግ ሲስተም ንሕና እቲ ሓሳባት እንዳሓዝና መፂና፣ እንዳስፋሕናዮ መፂና፣ ድሓር ኣብቲ ብርኽ ዝበለ ህዝብና ክዓስሎ እዩ፣ ክኣትዎ እዩ፣ ክቕይሮ እዩ፣ ከመሓይሾ እዩ። ምክንያቱ እዚ ኣይተፈተነትን። እታ ሪቨርስ ኢንጂነሪንግ ገልቢጥካ እታ ፒራሚድ ሲ እዚ ደባልዓና ክንኣሊ ኢና መፂና። እዘን እማን ነዮታትና ነዞም ኩሎም ፖለቲሻን ደየሰራሕቶም መሳርሒት ካብዚ ብመፅናዕቲ ስለ ዝመፀና ንሕና ግን እቲ ህንፃ ብሃነፅቲ ኢና ክንሃንፆ። ስለዚ ዝተቐመጠ ስትራክቸር ዘይብልካ ሲ ከምዚ ልክዕ ኩሉ ግዜ ትብሎ ኣነ እንድሕር ጥጡሕ ባይታ ዘይብልካ ባይታ ክትሰርሕ ሞ ይትኽእል ኢኻ። ኣበይ ኮና ከም ሰራሕናዮ ተተሓስብ? ዝበዝሕ ህዝብና ኣብ ዓዲ ኣሎ ምሽ? ገሊኦም ኣብ እስር ቤት ኣለዉ፣ ገሊኦም ኣብ ዓዲ ዓረብ ክሳተፉ ዘይክእሉ ኣለዉ፣ ኣብ ፈቆድኡ በረኻን ሰሃራን ኣለዉ። ካበይ ኣምፂኻ ኢኻ ክትእክቦም? ስለዚ እዚ ስቁልካ ከምዚ ኢሉዥን ብዝወሓደ መጠን፣ ይቕሬታ፣ ብዝወሓደ ኣብ ናይ ወንደርላንድ ኢና ዕንክሊል ንብል ዘለና። 33 ዓመት ኣብ ወላ ሓደ ይበፃሕናን እሞ እዚ ፍርሒ እታ ናይ ትማሊ ጌጋ ንኸይንደግማ ንኸይንደጋግማ ሕጂ ግን እዚኣ ብዊኒንግ ፎርሙላ ብስነ ስርዓት ዳሓዝናያ ብፌዝ 1፣ 2፣ 3 ኢልና ድመፃናያ ፌዝ 2 ክቕፅል እዩ። ንሱ ኸ እንታይ እዩ? ነዚ ናይ ባይቶ ዝምልከት ሎሚ ዲና ከነርክበሉ? Let's go። ሽዑ ተዛረብ ናይ ምርጫን ደይ ምርጫን። እዚ ሓሳብ ከነብስል ዘድሊ ነገራት ንኸነቐምጥ ግን ምንም ክመርፁና እውን የብሎምን። ክኢላታት እዮም ዝሰርሕዎ እቲ ገዛ። ኣበይ ንዓለም ኢኻ ሰሚዕካ ትፈልጥ? መርዓ እስኻ ትቆፅር፣ መን እዮም ዝኣትዉ? እቶም ዕዱማ እስኻ ኢኻ ትፅዋዕ። እቲ መርዓ ግን ፅቡቅ ይሓልፍ። እንድሕር ንኩሎም ፀዊዕኻ ኣቐዲምካ ንዓንዱ ከምዚኣ ሓሲበ ኣለኹ ተኢልካዮ ክንደይ ዕንቅፋት ክመፀካ እዩ። ስለዚ እዚ ትገባብ በቲ ንደልዮ መገዲ ንሓስቦ ንሓልሞ ደይኮነ ፕራግማቲክ ኤርትራውያን ሓደ ሽግር ኣለና። ሶሉሽን እየ ዝብል ዘለኹ። ሓደ ሽግር ኣለና፣ ዝዓበየ ሽግር። ኣብ ኤርትራ ዘሎ ስርዓት ህዝቢ ኣይመረፆን። ባዕሉ ካብ በረኻ ገድሊ ሒዙ ገድሊ መሪሑ መፂኡ ኣብ ስልጣን ኮፍ ኢሉ። ስለዚ ንሕና ኣይመረፅናዮን። እዚ ዝዓበየ ሕማምና እዩ፣ ዝዓበየ ሽግርና እዩ። ኣብ ደገ ከዓ ዝተፈላለዩ ውድባት፣ ፓርቲታት፣ ምንቅስቃሳት ኣብ ከባቢኦም ዘሎ ሰብ ይመርፆም፣ ወይ ኣብ ከባቢኦም ዘሎ ሰብ ይውደቡ፣ የንቅሑ፣ ይጉስጉሱ፣ ኣባላት ኮይኖም ከዓ ይመርፁ፣ ይምረፁ። መንግስቲ ዝኣክል እንድሕር ትዛረበኒ ኣለኻ ኮንካ እሞ ከዓ ብዙሕ ሰብ ስለ ዘየለ እንድሕር ደኣኒ ሰብ ክመርፅን ክንፅውዕን ክንዕድምን ኣይከኣልናን ትብለኒ ኣለኻ ኮንካ ከም ተራ ሰብ፣ ከም ተራ ሰማዒ ኣብ ኤርትራ ዘሎ ዘየሱ ገይሩ እንተበልኩኻ ብኸመይ ተእምነኒ? ምሁራት፣ ፈላጣት፣ ነቲ ሓልዮት ዘለኩም ናይ ህዝብኹም፣ ግዳሰ ዘለኩም ናይ ህዝብኹም፣ በኣር እዚኣ ኣይተፈተነትን እሞኒ እዚኣ ክንፍትና ትብለኒ ኣለኻ። ሕራይ ሰናይ ሓሳብ እዩ። ግን ፅባሕ ንግሆ እወ ንሕናስ ኣብ ዝተሳተፍናሉ፣ ንሕና ኣብ ዝነበርናሉ ኣጋጣሚ እዞም ሰባት እዚኦም ከምዚ ገይሮም ኢሎም ክምስክሩ ዝኽእሉ ዜጋታት ሲ ኣለዉ ዶ? እንድሕር ዘይሃልዮም ካብቲ ውሽጢ ዘሎ ዝኸይድ ዘሎስ ብኸመይ ክፍለ ይኽእል እቲ ትገብርዎ ዘለኹም? ፅቡቅ። በል ሓንቲ ፕሌጅ ሓንቲ ፕሮሚስ ክህበኩም። ቅድም ቀዳድም ንሕና ንፍልም ኣለና እምበር ኣብ ላሕደ ይበፅሓና። ንሱ ኸ እንታይ እዩ? መገዲ ነጣጣሕ ኣለና። ንኩሉ ሰብ ከዓ ዳኣትወሉ መገዲ ኢና ክንፈጥር እምበር ንበይንና ኣብ ንበፅሖ የለን። ንሕና ብዘይቲ ህዝብን ህዝቢ እንኮላይ ንዓና እንተደይሓዊሱ ሙሉኣት ኣይኮና። እዚ ንፈልጦ ኢና ፐርፌክትሊ። ነቲ ባይታታት በቲ ንፈልጦ ክንሰርሕ ግን ፀገም ዘለዎ ይመስለንን እዩ። ኣብዚ ናይ ፋደር ኦፍ ዩናይትድ ስቴትስ ዝበሃሉ ሸውዓተ ሰባት እዮም። ሸውዓተ ሰባት እዮም ዩናይትድ ስቴትስ እዚ ኩሉ ዴሞክራሲ ሎሚ ኢንጆይ ዝገብርዎ ዘለዉ ዝፈጠርዎ። እንኮላይ እቲ ቅርፅታት ናይቲ መንግስቲ፣ ቅርፅታት ናይ ሕጊ ኣይነበረናን ዝሓወይ። ክኢላታት ክገብርዎ ከም ዝኽእሉ እየ ዝፈልጥ። እታ ፕሮሚስ ኤንድ ፕሌጅ ዝበልኳ ግን እንታይ እያ? እዛ ጋቨርንመንት ኢን ኤግዛይል ከም ሽማ ኣብ ግዳም እያ ትተርፍ። እዚኣ ሲ ኣይ ፕሮሚስ ዩ ጋቨርንመንት ኢን ኤግዛይል ትብል ዘላ ከምታ ሽማ ኣብ ኤግዛይል እያ፣ ኣብዚ ከተበቅዕ እያ። እቲ ናይ ብሓቂ መንግስቲ ኣበይ ክመፅእ ተልካኒ ኣብ ሃገርና እንድዩ ህዝቢ እንዲና ክንመርፅ ንደልዮ። ሎሚ ዝብዚ ዘሎ ሰብ መንግስቲ ኣይክመርፅን እዩ፣ ክመርፅ እውን የብሉ። ወረ ናቱ ስልጣን እውን ኣይኮነን። እንታይ ዳ እቲ ህዝብና እዩ ክመርፅ። ስለዚ ኣብታ ዓድና ምስ ኣተና እቲ ሓላፍነት ነቲ ህዝቢ ተዋሂብዎ ነቲ ዘድሊ ባይታታት ንኣብነት ካብ ሕግታት ጀሚርካ ክሳብ ወላ እዚ ናይ ኤሌክሽን ኮሚቴ ከመይ ጌርካ ክትገብሮ ኢልካ ትሓስብ? ስለዚ ፅባሕ ግን ኣብታ ገዝኡ ምስ በፅሐት ህዝብና ከምታ ፕሮሚስ ትገብርናዮ ከምዚ ናይ ስርዓት ናይ ህግደፍ ትብሎ ዘለካ ንሕና ንጠልሞ ሰብ የለን። መንግስቲ ኢልና ተሸኪምና መንግስቲ ኣብ ዓዲ ኣይነእቱን ኢና። ኣብዚኣ እያ ክትተርፍ። ስጋት ንኸይህሉ ናይ ብሓቅና ኢና ንነግረኩም ዘለና። ኣብ ዓዲ ምስ ኣተና ግን እቲ ህዝቢ ባዕሉ ስለ ዝመርፅ እተን ድልየት ነቲ ህዝቢ ኢና ነረክቦ ማለት እዩ። ምስኣ ትኸይድ። እዚ ዓበይቲ ውድባት እውን ዘሎ we need to get our act together። 40 60 ውድብ ሒዝካ ዓዲ እውን ክትኣቱ ይትኽእል ኢኻ። መእተዊ ወረ የብልናን። እዚ ስቑልካ እኮ ስቑልካ ስለ ደለና ደደይኮነ ክንብል ኣይንኽእልና። በይንና ክንኣቱ ኣብቲ ውሽጢ ኸ ካልእ ሻማ ሻማ ድብል የለን። እቲ ሕልምናስ ሞር ዲፐር ይኸይድ ኣሎ፣ እቲ ሓቅታት እንዳሸገርና ማለት እዩ። ንሕና እውን we got to get our act together። ኣብ ክንዲ 40 60 ንበፅሕ እስኪ ይድፋእ ኣብ ኣርባዕተ፣ ተተኻኢሉ ኣብ ክልተ እስከ ውረዱ። ንፅባሕ እውን እንድሕር ዳ ኣብታ ሃገር ኣቲና ክነመሓደር ኢና ትብሉ ኮንኩም we need to get our act together today። እዚ ሕጂ ስቕ ኢልካ መንግስቲ እንድሕር ኢልካ ዝፍራሕ ነገር የብሉን። መንግስቲ ኣብ ሃገር ኣይክንከውንን ኢና። መንግስቲ ካብዚ ሒዝና ኣይክንከይድን ኢና። ስለዚ ሲ መቃለሲ ፕላትፎርም ኢልናኩም ነቲ ዲፕሎማሲያዊ ፖለቲካዊ መድያታት ክንጥቀመሉ ኢና። ነቲ ህንፃታት፣ ብሪጃት፣ ካናላት፣ ባቡር ሓዲድ ኩሉ ክንሰርሕ ኢና ንብል ዘለና። እታ ጋቨርንመንት ኢን ኤግዛይል ኣብዚኣ እያ ክትተርፍ። ስግኣት ንማንም ክትኮን የለን። ውድባት፣ ፖለቲካል ውድባት ተቐራሪበን 40 60 ግን ኣይፋልን። ንስኹም እንተኾነ ናትኩም ደኣ ተዓራርዩ እምበር እዛ ጋቨርንመንት ኢን ኤግዛይል ንዓኹም ስግኣት ኣይኮነትን። ንሕና ኣብ ሓደ ጥጡሕ ባይታ ምስ ሰራሕና እንታይ እያ ክትከውን? የስ ምሳኹም ኢና ኣብ ሓደ ጣውላ ኮይንና እቲ መገድታት ንሕና ንገብሮን ኣበይ ናይ ፅፍሕታት ክትሕዝዎ ትኽእሉ፣ ኣይ ናይ ፅፍሕታት ክትሰርሕሉ ትኽእሉ ዝብል እዩ። እሞ እቲ ስግኣት ንሕና ኣይኮንና፣ ስግኣት ስቲል እታ ሃገር ዘሎ እዩ። ስለዚ ንዓና መሪፅካና ኣይመሪፅካና መንግስቲ ናይ ኤርትራ ንብል የለና። We are not። ንስራሕ ግን ንኸነካይድ የስ መንግስቲ ብግዳም ኢልና ክንቃለስ ኢና። ኣብቲ ዘድሊ ነገራት ፅፍሕታት ንክንበፅሕ እዩ። እሱ ከዓ ኣብ ዲፕሎማሲያዊ ክደግማ እየ፣ ኣብ ፖለቲካዊ ከምኡ ከዓ ፋይናንሳዊ። ምስዚኣ ተተሓሒዘ ከዓ ሓንቲ ነገር ትብለኩም እንታይ ክትብሉና ኢኹም? ንኣብነት እዚ ናይ ብርጌድ ንሓመዱ ኣሎ ዓለሳ ኣሎ ምሽ? ሲስተማቲካሊ ሓደ ሓደ ኣካይዳ ክቀያየር ንደልዮ ኢና። ኣብቲ ናይ ፖለቲካዊ ብርኽ ክንብል ክንደሊ ኢና። ኣብኡ እውን ክንተሓበር ንደሊ ኢና። ንሕና ብኤኒ መደያ መፂና ወላ ሽምና ደኣ ብርጌድ ኣሜን ጋቨርንመንት ኢን ኤግዛይል ይበል ደኣ እምበር እቲ ንገብሮ ዘለና ንጥፈታት ግን ንኩሉና እዩ። ባንዴራ ኤርትራ ኣብ ገዛና ኣይክትስቀልን እያ፣ ኣብ ኤርትራ እያ ክትስቀል። ስለዚ እቲ ስራሕና ወላ ዳ ንሕና ንቅድሚት ንኺዶ ንኩሉና ዝኸውን ስራሕ ኢና ንሰርሕ ዘለና። እታ ኣብ ምርጫ ትብልዋ ጉዳይ ምስ መፀት ግን ምርጫ ንፕረሲደንት ጥራይ ኣይኮነን፣ ምርጫ ወላ ንፓርላማ፣ ምርጫ ናይ ኩሉ ኣብኡ ኮ በፃሕና። ፅቡቅ ተረዲእና። በብሓደ ሕጂ እታ ፈለማ እንደልያ ነዚ ስርዓት ንምውዳቕ እዩ ከዓ ከይስሕተልኩም እታ ዘረባ። ቀዳመይቲ ኣጀንዳ ናትና ንስርዓት ምቕያር ምስ ተቐየረ ኣይኮንና ንዛረብ ዘለና። ነዚ ስርዓት ክንቅይር እዩ ቀዳማይና። ኤኒቲንግ ኤልስ ካልኣዊ ይኸውን ዘለዎ። ይቐነለይ። ተረዲእካ። ናብ ዝርዝር ክንኣቱ ስለ ዝኾንና ሕጂ እንታይ ትገብሩ ኣለኹም ኣብ ስደት፣ ንመን መን ትረኽቡ ኣለኹም፣ ምስ መን መሳርሕቲ ትረኽቡ ኣለኹም፣ ብፍላይ ድማ ኤርትራውያን ኣብ ዝተፈላለዩ ሃገራት ስለ ዘለዉ እቲ መንግስቲ ከዓ ስለ ዘይግደሰሎም ከም ሰብ እውን ስለ ዘይሓስቦም ንስኹም ከዓ መንግስቲ ኣብ ስደት ኮይንኩም መፂኹም ስለ ዘለኹም ብዛዕባቶም ኣብ ስደት ዘለዉ ከም በዓል ኢትዮጵያ፣ ሱዳን፣ ዩጋንዳ፣ ግብፂ፣ እስራኤል ዘለዉ ኣብ ካልኦት ሃገራት እውን ዘለዉ ኣብ ሊብያ ዘለዉ ስደተኛታት እንታይ ተራ ትፃወቱ ንስኹም? ብዛዕባ ቃንዝኦም፣ ብዛዕባ ሕማሞም፣ ብዛዕባ ተስፎም፣ ብዛዕባ ኩሉ ዘለዎም ሽግራት እንታይ ተራ ትፃወቱ ኣለኹም? እንታይ ተራ ክትፃወቱ ፀኒሕኩም? ያ ብጣዕሚ ዝገርም እዩ። ሓደ ካብቲ ስራሓትና ኣብቲ ናይ ኣድቮካሲ ከምኡ እውን ኣብ ናይ ኣክቲቪዝም ካብ ኤርሊ ሊብያ ጀሚርካ ኣብቲ ግዜ ፀገም ንሕና ሊድ ሮል ተፃዊትና ኢና። ንሱ ጥራይ ዘይኮነስ ወረ ኣሳጅ ኮሚቲ ኣብ ባይታ ኮሚቲ ኣብ ግዳም ሰሪትና ነቲ ህዝቢ ካብቲ ዘለዎ ዓዘቕቲ እንኮላይ እታ ግዜ ኣብታ ካንሸሎ ናይ UNHCR ልዕሊ 2000 እንከለዉ ኣትሊስት ንግሆ ቁርሲ፣ ምሳሕ፣ ድራር ብዘይ ሌላ ጉሌላ ንኩሎም ክንምግብ በቂዕና ነርና ኢና። ኩሉና ምስቶም ካልኦት መሳርሕትናን ምስቶም ናይ ረድኤት ኮይና ግን ኣውትስፖክን ኮይና ብዙሕ ስራሕ ኣነ ባዕለይ እውን ኣብኡ ሰሪሐ እየ። ኣብ ኢትዮጵያ ዓብ ነገር ሕጂ እውን እንተኾነ እዚ ኩሉ ኣብቲ ሲሪየስ ሽግራቶም ንሕና ኢና ካልእ ወኪል ዘለዎም ኢለ ኣነ ኣይኣምንን እየ። ብደረጃ ናይ መንግስቲ ሲ ማንም ንዖም ዝጣበቀሎም የለን። ክሳብ ሎሚ ኩሉ ስራሕና ንሱ እዩ። ዲፖርቴሽን ጠጠው ኣቢልና ንፈልጥ ኢና። ሰባት ካብ እስር ቤት ኣውፂና ንፈልጥ ኢና። ወላ ካብቲ ካብ ኢጅፕት ሲ ደ ፌመስ ክብሮም መነኣለም ዝበሃል ታሪክ ደይሰምዐ ኤርትራዊ የለን። ኣብኡ ዓቢ ሮል ኣነን ዶክተር ሳባን ብሓባር ኮይንና ዳርጋ ንዓመት ሰሪሕና እውን ካብቲ እስር ቤት ከነውፅኦም በቂዕና ኢና። ሎሚ እንተኾነ ከዓ እቲ ዓብዪ ብድሆታት ዘጋጥም ዘሎ ኣብ ናይ ኢትዮጵያ ኣብ ጎንደር እንኮላይ ከባቢ ኣለምዋጭ ዳባት፣ ኣለምዋጭ ዳባት ከባቢ ክሳብ ሎሚ ንሕና ኢና ኣብኡ ዘለና። ሕጂ እውን እንተኾነ ብዘይ ቃል ዓለም ክነግረኩም እየ ምስቶም መሳርሕተይ ኣነ ኣብቲ ናይ ኣድቮካሲ ሓላፊ ብኡ ኣለኹ። ኣነ ክልተ ሴክሽን ኣለና፣ እቶም ናይ ረድኤት ከዓ ኮይና ነቶም ዝተሸገሩ ካብ ሱብ ቀውፂና ቁሩብ ነቶም ሓሚሞም ዘለዉ፣ ነቶም ዝቆሰሉ ኣብቲ ንሕና ምስዞም መሳርሕትና ዘቐረብናዮ ኣብኡ እዮም ዝሕከሙ ዘለዉ። ካልእ ሓኪም የብሎምን ካልእ። ስለዚ እቲ ኣገባብ እንታይ ኢና ንኣምን? ስራሕናን ተግባር እዩ ውፅኢት ናትካ ብዛዕባካ ዝነግር ማለት እዩ። እንታይ ትገብር ኣለካ? መንግስቲ ኢትዮጵያ ኣብ ውሽጢ ሃገር ምስ መንግስቲ ኢትዮጵያ ከመይ ዓይነት ርክብ ኣለኩም? ፖለቲካዊ ርክባትኩም ድሓር ክንመፆ ኢና። ሕጂ ግን ሰብኣዊ መልክዕ ናይቲ ናይ ስደተኛ መጠን ክንትንክፎ እንታይ ዓይነት ርክባት ኢኹም ትገብርዎ ምስ መንግስቲ ኢትዮጵያ? ማለት ብፅሑፍ ደረጃ ትሰድዎ ኣሎ ድዩ? ተንሪኦ እውን ፅቡቅ ነይሩ። ዝበኩም መልሲ ከ እንታይ እዩ? ብኣካል ዲኹም ትኸድዎ ነቲ መንግስቲ? ኣብኡ ዘሎ ስደተኛታት ከ ምሳኹም ተሓባቢሩ እንታይ ዝገብር? ምክንያቱ ኮነ ኢልካ ብመደብ እቲ መንግስቲ ኣባላት ፖሊስ በሎም፣ ናይ ፖሊስ ተመሲሎም ዝንቀሳቀሱ በሎም፣ ካልኦት በሎም ኣብ ልዕሊ ኤርትራውያን ስደተኛታት ኣዝዩ ብዙሕ ግፍዒ ይወርድ ኣሎ። ሕጂ ብፍላይ እቶም ኣብ ከም ዝበልካ ኣብ ኣለማዋጭ ዘለዉ ካልኦት ካምፕታት ዘለዉ እውን ብርቱዕ ግፍዒ ይወርድ ኣሎ። ሕጂ ንስኹም ከዓኒ መንግስቲ ብስደት ኮይንኩም ንጥፈታት ተካይዱ ኣለኹም እሞኒ ብዕቱብ ትገብርዎ ነገር እንታይ እዩ? ብዕቱብ ዘውፃእኹሞ ዘድሓንኩሞ ዝርዝር ክትነግረኒ። ፅቡቅ። እንታይ ይመስለካ? ክልተ ቆቢዕ ለቢስና ኢና ንኸይድ። እታ ሓንቲ ቆቢዕ ኣብ ፖለቲካ ምስ ኮነት፣ ኩሎም ፖለቲካ ኣብዚ ናትና ወላ መንግስቲ ግዳም ዝብል ከይሰማምዑ ይኽእሉ እዮም። ኣብታ ናይ ረድኤት ምስ መፀና ብስፍሕ ዝበለ ኣንግል ንሕዞ ኢና። ዓቢ ማሕበር መስሪትና ኣለና። Which is ከምታ ዝብለካ እዚ ናትና government in exile ኣብቲ መሪሕ ፀወታ ኢና ንፃወት። We are in the lead ማለት እዩ። ምስቶም ካልኦት መሳርሕትና ፅቡቅ ኦርጋናይዜሽን ፈጢርና ኣለና። ብሓበራ ከመይ ጌርካ ትሰርሕ ዝብል። እንታይ ስሙ ማሕበር ኣብ ኢትዮጵያ ድዩ? እንታይ ስሙ? ፔኮ ዝበሃል እዩ። እዚ ናይ ፓርትነርስ ናይ ረድኤት ሓበራዊ ስራሕ ዝሰርሑ ልፍንቲ ዝብል እዩ እሞ ሕጂ እዚኦም ኣብ ክልተ ሸነኽ ተኸፋፊልና፣ እቲ ሓደ ኣብ ኣድቮካሲ ከም ንሕና፣ እቲ ኣነ ገዛ ዝመርሕዎ ቀጥታ ናብቲ ዘድሊ ክሳብታ ኦፊስ ናይ ፕራይም ሚኒስተር ቅድሚ ሕጂ ፀገማት ክህሉ ከሎ መልሲ ከዓ ንረክብ ኢና። እንኮላይ እቶም ቅድም ኢሉ ዝእሰሩ ዝነበሩ እንታይ እቲ ምክንያታት ከምዚ ይካየድ ኣሎ? እዚ ሓደ ሓደ እስኻ ዝጠቐስካዮ ወላ ንሕና ግልፅ ኢልና ከምኡ እንተዘይልና ነቶም ሰባት ኣብ ዝኸፍአ ሽግር ንኸይነእትዎም መን ይገብሮ ኣሎ መን ኣይገብሮን ዘሎ ንፈልጥ ኢና። ኣፀቢቕና ኢና ንፈልጥ። ወላ ኣብቲ ውሽጢ ናይ ዳባሲ በዓል መን ኣለዉ ንፈልጥ ኢና። ግን ነቶም ኣብኡ ዘለዉ ሰባት ካብቲ ዘሎ ኩነታት ከነማረሎም ኣይንደሊና። ንሕና እቲ ሓይልና ንኸነድሕኖምን እቲ ዘድሊ ሓገዛት ንኸነብፅሓሎም እዩ። ስለዚ ኣብ ዳባት ዝፀንሐ ኣሎ ክሳብ እታ ግዜ ዝቀደማ ቀደም ዝበፅሕዋ ጉዳይ UNHCR ወፂኡ ከሎ ንሕና ኢና እቲ ክስታያት ኣዋፂእና ዲና፣ ጎፋንድሚ ሰሪሕና ዲና፣ ነዞም ኦርጋናይዜሽን ከካብ ጅብኦም ኣውፅኦም ድዮም እቲ ናይ ፈረማ ወፍሪ እዩ ዘካየድና ኢና። ኣብዚ ዳግማይ ከዓኒ ሕጂ እውን ኢለካ ሕክምና እውን ክሳብ ተገይሩ ምስቶም ኦርጋናይዜሽን ናይ ፔኮ ዝብለካ ዘለዎ ኣብቲ ገዛ እዮም እቶም ቁሱላት ዝሕከሙ ዘለዉ። ብተግባር እየ ዝዛረበካ ዘለኹ። ስለዚ ኣብዚ ሲ መዓልትን ምሸትን ኣብ ኢትዮጵያ ጥራይ ዘለዉ ከይኮኑ እቶም ወላ ካብኡ ሃዲሞም ንኬንያ ዝኸዱ እውን ንዕኦም ካ ድሕሪኦም ንሕና ንርክብ ኢና። ኣብኡ ናብ ባይታ ሰባት ልዝብ ጌርና፣ ሊንክ ፈጢርና ንዕኦም ዝዛረብሎምን ንዕኦም ካ ከነድሕን እቲ ረፊጂ ናትና ኣብ ዝኸዶ ደድሕሪኡ እንዳኸድና ኣብ ምድሓን ደረጃ ኢና ዘለና። ኣብ ግዳም ዘሎ ንኽእሎ ዘይገበርና ኣብ ውሽጢ ሃገር ዘሎ እሞ ክመፀካ እሞ ጆኻ ተፀበየኒ ነው። ኣብዚ ደገ ዘሎ ግን ብዕቱብ ማንም ከምዚ ንሕና ንገብሮ ብዕቱብ ከምዘየለካ ከረጋግፀልካ እየ። ቢኮዝ እቲ ንገብሮ ዘለና ስራሕ ብተግባር እዩ። ቀጥታ ከዓ ንዖም ዝዓለመ እዩ። ህዝብና ወኪል እንተልና እቲ መንግስቲ ናትና ይውክሎምን እዩ ዘሎ ሎሚ ንሕና ኢና ንውክል ዘለና። ምስኣ ተተሓሒዛ ከዓ ሕጂ እንዲያውም ናይ ውክልና ኣይዲ ካርድ ክንህብ ክንጅምር ኢና። ኣብ ኢትዮጵያ ክጅመር እዩ። ሱርባና ዝበሃል ማሕበር ኣሎ። ሕጂ ንኣብነት ኣብ ኢትዮጵያ ንዘሎ ስደተኛታት ዋላ ኣብ ግብፂ ዘሎ እውን ኣነ እውን ዝፈልጦ ሓበሬታ ኣለኒ። ንሱ እውን ሓደ ካብቶም ኣብኡ ንጥፈታት ዘካይዱ ማሕበራት ኣብ ኣሜሪካ ዘሎ እዩ፣ ብጆርጆ ዝካየድ። ምናልባት ኣብ ትሕቲኹም ክኸውን ይኽእል እዩ፣ መሳርሕትኹም ክኸውን ይኽእል እዩ፣ ግን ካልእ የለን እንተልካንስ ካልእ ከም ዘሎ ከዓ እየ ስለ ዝፈልጥ ከም መመላእታ ክነግረካ ደልየ። በቃ ደሓን ደሓን። ጆርጅ ምሳና እዩ። ኣብቲ ዝተዋህቦ ዕድመ ምስቶም ሓበራዊ ክንሰርሕ ከለና ያ ጆርጅ ገብረስላሴ ኣብቲ ውሽጥና ዘሎ እዩ። ሓደ ስራሕ ብናቶም ውልቀ ዝገብርዎ ኣለዉ። ንሕና እንታይ ኢና ኢልና ኩሉ ኢንዲፐንደንት ኮይኑ ስርሑ ክሰርሕ ስለ ዝፀንሐ፣ ሕጂ ግን እታ ታግ ቲም ንገብራ ዘለና ብሓደ ተኮይንና ሲ ብርኽ ዝበለን ሓይሊ ክንውስኽ ንኽእል ኢና ብዝብል which is right። ስለዚ የስ ምሳና እዩ። የስ ኣብ ሊብያ ነይሩ። የስ ተራኸብናዮ እንዲያም ኣብ ሊብያ እዩ። ብድሕሪኡ ፅቡቅ ክሳያት እውን ኣለዎ ኣብ ግብፂ። ኣብ ኢትዮጵያ ከዓ እወ ሕጂ እውን ሎሚ ክንደይ ኣበርክቶ ገይሩ እዩ። ስለዚ ንሰብ ደድ በፅሖ ክሬዲት ኢኻ ትቦ። ንላዘብ ኢና፣ ንሰርሕ ኢና ሓቢርና ክብለካ ይደሊ። ጽቡቅ ሓሳብ። ሕራይ እምበኣር ብመንጽርቲ ቅድሚ ሕጂ ምስ ናይ ይኣክል ኣቦ ወንበር ዕላል ገብር ከለኹ ጽምዶ ዝብል ኣምር ኣምጺኦም ብዙሓት ውድባት ብዙሓት ጥርናፌታት ብሓንሳብ ክሰርሑ ይፍትኑ ከም ዘለዉ ነግሩኒ ነይሮም። ንስኹም ከዓ መንግስቲ ኣብ ስደት ኮንኩም ንጥፈታት ተካይዱ ኣለኹም። ይቕሬታ። ትረኽብዎም ዶ ብዘይካ ንይኣክል ኣብ መጀመርታ ከም ዝረኸብካዮም ክትነግረን ጸኒሕካ? ንኻልኦት ከረኺብኩሞም ዶ? ብሓባር ምስራሕ ድዩ ንዓኹም ኣፍልጦ ሂቦም እቲ ዘሎ ሓይሊ ጠርኒፍካ ናብቶም መንግስታት ናብ ሃገራት ናብ ዝምልከቶም ኣካላት ንምኻድ ብሓይሊ ብሓደ ኮንካ ናይ ምኻድ ሓሳብ ተቕርቡ ዶ? ይቕበሉኹም ዶ? እንታይ እቲ መልሲ ናይቶም ዝተፈላለዩ ውድባት ምንቅስቃሳት ንዓኹም ዝህቡኹምን ንዓኹም ዝርድኡኹምን ከመይ እዩ? ሓንቲ ኣብታ ናይ ጽምዶ ትብል ንእሽተይ መብራህርሂ እንተዝበካ ብጣዕሚ መእተዊት ክትኮነኒ ንዓይ እውን ኣብኡ ስለ ዝነበርኩ እዩ። ኣብኡ ነርና ንምስ ይኣክል ከለኹ ሲ ነዘን ኩለን ውድባት ኣብ ሓደ ከነምፀን ኢለን ኢልና ከቢድ ስራሕ ሰሪሕና። ግዜ እኹል ግዜ ሂብናዮ። መዓት ጽሑፋት ጌርና። ከምዚ ዓይነት ፍስሓ ተሰሚዕኒ ይፈልጥን እዩ። እዚ ከዓ ኤግዛክትሊ ዳርጋ 2 ዓመትን ፈረቓን ማለት እዩ። ስለዚ ውሱናት ማሕበራት ምሳና ብጽምዶ ይሰርሑ ነይሮም። ኮታ ኣብ ሓደስ ዳርጋ 30 ዝኾኑ ብሓደ ገዛ ኣትዮም ድሓርተን 30 ተቐኒሰን ኦቨርኦል ኦፍ ኮርስ ክልተ ሰለስተ ዝተፈላለዩ ፓርቲ ኮይኖም እቶም ሓደ 20 ዝሓዘ እታ ሓንቲ ከምኡ ሸውዓተ እታ ሓንቲ ከምኡ ሰለስተ ገለ ከዓ ነዚኦም ከዓ ንቀራረብ ነርና። ልክዕ ኣብታ ዳንዲል ትበሃል ሰዓት ወሬ የብላ ዘረባ የብላ እዚ ኩሉ ግዜ ዝወዳኣልና ኣብ ሓደ ንምምፃእ ኦቨርናይት ተፈኪሻ። ስለዚ ድሕሪኣ እዛ ጋቨርንመንት ኢን ኤግዛይል ትመፅእ ዘላ ብዘይ ቃል ዓለም ካብኡ የለናን። ንዘይሰርሕ ንዘይሰምዓካ ደብሪ እንታይ ክትገብር ኢኻ ትምህል? ዋት ፎር? እዚታት ተገብረ እኮ እዩ። እዚ ናይ ሕጂ እሞ ግደፎ እቲ ዝዓበየ ናይ ኣዋሳ እኮ ነይሩ እዩ። ኮላይ መንግስቲ ኢትዮጵያ ሪኮግኒሽን ክህብ ዝበለሉ ሰዓት ሲ ኣብኡ ኣቲኻስ ቅደም ተኸተልና ኣይንፈልጥን ዲና? ከመይ ጌርካ ኢኻ ኣብኡ ኣቲኻ ንጎኒ ሰፊሕኻን ተባኢስካን ትወፅእ? ንመን ዲኻ ትሰርሕ ዘለኻ? እንታይ እቲ ሞቲቭ? ብድሕሪኡ ናይ ኬንያ ነይሩ እዩ 2016 the same thing። ኣበይና ንኸይድ ዘለና? እንታይ ኢና ንገብር ዘለና? ንኢሳያስ ናሕሚ ኢሳያስ እኮ የላግፀልና እዩ ዘሎ። One thing he said for sure እዞም ሰባት ኣነ እንተዘየለኹ ወላ ሓንቲ ክገብሩ ይክእሉን እዮም ቀደም ዝበሎ እዩ። ምስኣ ትኸይድ ተቃውሞ ዝበሃል የብለይን እኮ ኢሉ ፎርሚዳብል ዝኾነ ተቃውሞስ የብለይን። ናትና ጉድለታትን ዝረሳዕናያን ኣኪቦም ዘረክቡና ሰራሕተኛ እዮም። I think he's right። እዚ ስኡልካ ዘዘይ ሽማቶም ኣይንሃቦም። ንሕና ኣክትና እንድሕር ከነስተኻኽል ዘይከኣልና 33 ዓመት ኣብ ዕንክሊል ተሕሊፍካ it's time to stop. We need to start a new chapter. Fresh start እየ ዝብል ኣነ። ምክንያቱ እቲ ናይ ቀደም forget it. We can live in the past anyway. ነቲ ዝስዕብ ጉዳይ ግን ረኺብና ዳ ንረክብ ወ የስ ምስ በዓል ሕሩይ ተራኺብና ኢና። የስ ምስ ናይ በዓል ዩኑስ ተራኺበ። የስ ምስ ፕሮፌሰር ኣርኣያ ተራኺብና ኢና። እቲ ሕቶ እኮ ንዓይ እንታይ መስለካ ስቲል እውን ዝገርመንን ክሓተካ እውን ዝደልን ኣብ ስደት ዘለዉ ኤርትራውያን ምሁራት ኣይወሓዱን፣ ተመክሮ ዘለዎም ሰባት ኣይወሓዱን፣ ኣይወሓድኩምን፣ ሰብ ጸጋ ኣይወሓድኩምን፣ ኣይወሓዱን። ናይ ህዝቢ ኤርትራ ጸገም ከኣ ኣይወሓደን። እንታይ ደኣሉ እቲ ጸገም ይውስኽ፣ እስኹም ከኣ መፍትሒ ዘይተምጽኡ? ሕጂ ኸዓ በዚ መንግስቲ ኣብ ስደት ትነግረኒ ኣለኻ ትገብሩ ዘለኻ ንጥፈታት ትገብርዎ ዘለኹም ንጥፈታት ነቶም ቅድሚ ሕጂ ዝነበሩ ዘይተመልኡ ዘይተዓወቱ ተመክሮታት ወይ ፈተነታት ከዓ ትነግረኒ ኣለኻ። ሕጂ ኸ ርግፀኛ ዲኻ ትገብሮ ዘለኻ ትገብርዎ ዘለኹም ክዕወት ከም ዝኾነ ከምቶም ዝሓለፉ ከም ዘይፈሽል ከ ርግፀኛ ዲኻ ንስኻ? የስ። እቲ ህዝቢ ርግፀኛ ኮይኑ ካብ መን ክፅበ ኣለዎ ተስፋ፣ ካብ መን ክፅበ ኣለዎ ፍታሕ? እንድሕር ኣብ ውሽጢ ፀቃጢ ዲክታተር ዝነብር ኣሎ ኮይኑ ኣብ ደገ ዘለዉ ምሁራት፣ ሃብታማት፣ ሰብ ፀጋ፣ ተመክሮ ዘለዎም ተጋደልቲ፣ ዝተፈላለዩ ኣካላት ናይ ህዝቢ ኤርትራ ፀገም እንዳተረድእዎ፣ እንዳተንተንዎ፣ እንዳፀሓፉ ብዛዕባኡ ንምፍትሑ ኣብ ዝምልከት ነገር ግን ንምፍትሑ ኣብ ዝምልከት ነጥብታት ግን ስለምንታይ ኣይሰማምዑን፣ ስለምንታይ ኣይከባበሩን፣ ስለምንታይ ኣይከኣኣሉን፣ ስለምንታይ ኣይፀዋወሩን፣ ስለምንታይ ይቕረ ይፍታሕ ኣይበሃሃሉን፣ ስለምንታይ ናይ ህዝቢ ኤርትራ ሽግር እንዳተረድኦም ከሎ ኣይፈትሕዎን፣ ስለምንታይ ኣይትፈትሕዎን? ክሳብ መዓስ ህዝቢ ኤርትራ፣ ክሳብ መዓስ መንእሰያት ኤርትራ፣ ክሳብ መዓስ ቆልዑት ኤርትራ ኣብ ፀገም ክነብሩ እስኹም ዝኣኽሉ ምሁራት ከለኹም? እዋ ሓቅኻ ኢኻ። ንሱ ኸዓ ዘገርም እዩ። ኣነ ካብቶም ሰማዕን ተኣዛዝን እየ ነይረ። ብዘይ ቃል ዓለም ክነግረካ ንዓይ ኣያታተይ ዝኾኑ እንኮላይ ሜንቶር ዝገበሩኒ ኣለዉ። ኣነ ንባዕለይ ይግረም እንደ እቲ ሓደ ዓቢ እምነት ነይርኒ እዩ። ስለዚ ይእዘዝ እየ ነይረ፣ ይምእዘዝ እየ ነይረ። እምነት ተሕዲረ እየ። እቲ እምነት ግን ተጠሊሙ፣ እቲ እምነት ጠፊኡ ኣሎ ንዓይ። ምክንያቱ ብዘረባ ይኹንካ ንዓይ ተእምነኒ፣ ብተግባርን ብስራሕን እዩ። ኣብ ስራሕ ተሪኤ እየ ዝኣምን። ህዝብና ካብ 80 ክሳብ 90 ዝገብሮ ጠፊእዎ ኣብዚ ናትና ፖለቲካ ምንም ኣይዋሳእን እዩ። በቲ እታ ሓለንጊ ይፈልጣ እዩ። በዚ ከዓ ምንም ጥቕሚ ይርኢ የለን፣ ራህዋ ይርኢ የለን፣ መፍትሒ ከዓ ይሰምዕ የለን። ስለዚ እተን ዘባእሳና ነገራት እንድሕር ኣሊናየን፣ ከምቲ ኣነ ኩሉ ግዜ ድብላ፣ ዓባይ ደንጎላ ኣብ ካንሸሎ ካብ መገዲ ገዛኻ እንዳለት ክትኣቱ ዓንቂፋትካስ ክትወፅእ እንድሕር ደጊማትካ ናትካ ጌጋ እዩ። እታ ፈለማ ምስ ሃረመትካ ንምንታይ ካ ዘይተልዕላ? እዚ ፀገማት ንዓና ዘራፅመና ዘሎ we need to get it out። እዚ ናትና ፎርሙላ ኣይተፈተነን ብእግዚኣብሔር ኣምላክ። ከምቲ ዝፈልጥዎ ኣሰራርሓ ኣይክንከይድን ኢና። ናይ ቀደም ጌጋ ኣይክንደግማን ኢና። እቲ ካይዳና ከምዛ ዝብለካ ዘለኹ፣ እዛ buck need to stop right here። Whether ክትኣምኑና ዲኹም ኣይክትኣምኑናን ዲኹም፣ እዚ ንሕና ሒዝናዮ ዘሎ ብዕቱብ መገዲ ቅድም ቀዳድም መፂኹም ፈትሹና፣ መፂኹም ተሓወሱና። እዚ ናይ ትማሊ ኣነ ይኮንኩን ተሓታትነት ናቱ ኢደይ ግን የውፅእ ኣለኹ። እንታይ ደኣ ስለ ደይሰርሐ ግን መን እዩ? ኣይ ናይ ዕውር እዩ ዘይፈልጣ። ኣይሰርሐልናን እኮ። ኢሳያስ ኣብ ቦትኡ ኣሎ፣ ንሕና ነንሕድሕድና ኢና ንባላዕ ዘለና። እዛ ጀሚርናያ ዘለና ከምታ ናይታ ትማሊ ኣካይዳ ኣይትኸይድን እያ ብጭራሽ። ከዓ እቲ ጌጋታትና ኣይክትደገምን እያ። ስለዚ እዚኣ ፈሊጥኩም፣ የስ፣ ንኩሉ ፀፍሒ ኦፕን መገዲ ኣሎ እዩ። የስ፣ ኣብኡ ኮፍ ኢልና ግን መን እዩ ክመርሐና ኢልና ንሕና ኣይክንበኣስን ኢና። እታ ከምኣ ትብል ደረጃ እታ እምኒ ተላዒላ እያ። It is out። እንድሕር ናይ ብሓቂ ስራሕ ዝድለ ንህዝብና ክነድሕን ኢና፣ ንናትካ ሰልፊሽነስ ተደይ ኮይኑ፣ come on down። ንሕና ኣብቲ ዘድሊ ፅፍሕታት ንበፅሕ ኣለና። ግዜናን ገንዘብናን፣ ግዜ ናይ ህዝብናን ናይ ስድራናን ንህብ ኣለና። እሞ እዚ ከምዚ ናይ ትማሊ ትፅበይዎ ኣብዛ ገዛና የላን። ብስርዓት ኢኻ ቨት ትግበር። ሓደ ነገር ኣብታ ደይተትመዓ ነገር ኣይትኣቱን ኢኻ። ኩልና ስቕ ኢልና ጅምላ ሓደ ዒላ ኣቲና መውፅኢ ንስእለሉ መገዲ ኣይክንሰርሕን ኢና፣ ኣይትሰርሕን እያ። ኩሉ ዝሰርሕን፣ ብዙሕ ነገር እንታይ እየ ዝርኢ፣ እቲ ደይሰርሕ ነቲ ዝሰርሕ ይኣስሮ። እንታይ ዓይነት ዓለም ኢና ዘለና? ኩልና ተኣኪብናስ ዝፈልጥ፣ ኣብቲ ንጥፈታት ዘሎ ዘየለ ተኣኪብካ፣ this is not game፣ ናይ ስፖርት ጌም ኣይኮነን። እዚ ናይ ህይወት ሰባትን ናይ ጉዳይን እዩ። ነዚ ስርዓት ከዓ ክንቅይር ንደሊ ኣለና። ስለዚ እቲ ካልእ ነገራት ተሪፉ፣ ኢቭን ክደግማ እየ፣ the buck stop right here ኢሎም። ኣብዚኣ ገዛ እዚኣ ጠጠው ክትብል እያ፣ ሓላፍነትካ ክትሕዙና ከዓ ክንደሊ ኢና። እንተተጋጊና ኣርሙና፣ ኣቲኹም ንዕኡ ስርሑ፣ ቀይርዎ። እንተዘይኮይኑ ግን ብርሑቕ ኮንካ ወንጭፍ እንዳሰደድካ ኣይትኸውንን እያ። ኦፍኮርስ ክኸውን እዩ፣ ክግበር ከዓ እየ ዝብለኩም ዘለኹ። እሞ የስ፣ ነታ ተግባር ከዓ ብሓላፍነት ሓዙና። ክሳብ ሎሚ ካብ ዘረባ ኣብ ተግባር ኢና ዘለና። ተግባር ሰጒምና ኣብ ብዙሕ ፅፍሕታት በዚሕና ኣለና። ኮምፕሊት ተቐባልነት ኣብቲ ውሽጢ ናይ መንግስቲ ኣሜሪካ ከምዚ ቀረባ ግዜ ትርእይዎ ዘለኹም ሲ ኮምፕሊትሊ ናይ ሽግር ሃገርና ምንጋር ጥራይ ደይኮነስ መፍትሒኡ ንዝብል ነቲ መፍትሒ እዚ ጋቨርንመንት ኢን ኤግዛይል ድብል ዘሎ ኣዝ ኣን ኦልተርናቲቭ ካልእ ምርጫ ኣሎ። ከይትሰጉ፣ እቲ ዓዲ is not gonna be a failed state። እቲ ዓዲ ክትጥጥዕ ኣብ ሓፂር ግዜ እሞ ንሕና ከዓ ከም ኦልተርናቲቭ ክንቀራረብ ዕድል ሃቡና፣ ደግፉና ንብሎም ኣለና። እሞ ካብዚ ዝዓቢ ዘረባ የለን። ህዝቢ ኤርትራ ከዓ ካብዚ ንላዕሊ ዝደልዮ ነገር የለን። የቐንየለይ። ናባኻ መፅእ ብሕቶ መልክዕ ከምፅአልካ እየ። ቁሩብ ተንኪፍካዮ ኣለኻ ኢኻ። ኣብቲ ምስ ኣሜሪካ ናይ ኮንግረስ ሰባት ዝገበርካዮ ርክብ ክኸውን ይኽእል፣ ዋላ ብመንግስቲ ደረጃ እንድሕር ኣሎ ኮይኑ ዝገበርካዮ ርክብ ከመይ ነይሩ? እቲ ጠለብ መን እዩ ዘምፅኦ? ብኦም ድዩ ዝመፀኩም ዘሎ ጠለብ ዋላ ብኣኹም እዩ ዝኸይድ ዘሎ ጠለብ? ከመይ ክቕበሉኹም ንሶም? እንታይ እንታይ መልእኽቲ ተሕልፉ? ንሶም ከመይ ይቕበሉኹም? ብዛዕባ ዘሎ ሕጂ ኩነታት፣ ብዛዕባ ትገብሮ ዘለኹም ጥረት ንገረና። ዋው፣ ዝገርም እዩ። እዚ ክልተ ብቐዳማይ ዝረኸብናዮም፣ ሓደ እዚ ፎርመር ኣምባሳደር ቲቦር፣ ኣምባሳደር ናይ ኢትዮጵያ ነይሩ እዩ ክልተ ግዜ ኣክቹዋሊ፣ ብግዜ ደርግን ኣብዚ ናይ ብግዜ ኣብይን። ከምኡ ከዓ እዚ ኮንግረስማን ሸርማን ናይ ካሊፎርኒያ፣ ክልቲኦም ትዊት ዝገበርዎስ 138,000 ሰብ ክሪኦ ክኢሉ ኣብ ክልተ መዓልቲ። 138,000 people። እዚ ከዓስ እንኮላይ ሚኒስተራት ዝሳተፉሉ እዩ። እተን ፅሑፋት ከዓ ግልፂ እየን። ሸርማን ዝበለ እዚ ሰብኣይ ነታ ኤርትራ ትበሃል ዓዲ ኣብ ናይ ኖርዝ ኮርያ ኦፍ ኣፍሪካ ቀይርዋ። It's a big message። እዚታት ከ ብምንታይ ደኣ ከምኡ ክብሉ መፂኦም? የስ፣ ተን ነተሓሓዘን ኤርትራ ዘይፈለጡስ እቲ ሆሮር ናይ ኖርዝ ኮርያ ስለ ዝፈልጥዎን ክልተ ኮርያ ኣለዋ ኢልና ኢና ንነግሮም። ሓንቲ ብታ ናይ ኮርያ ፐኒንሱላ፣ እታ ካልኣይቲ ከዓ ኣብዚ ኖርዝ ኣፍሪቃ። It was a horror። ኣብ ናይ ኖርዝ ኮርያ ኣኼባ እውን ከይደ እየ ተዓዲመ። ኣብኡን ከምኣ ኢለ እየ ዝነግሮም። ባይ ዘ ወይ ይብሎም፣ ክልተ ኖርዝ ኮርያ ናትኩም ጥራይ ዘይኮነት ናትና እውን ኖርዝ ኮርያ ኣላ። ሕጂ እዚ ቲቦር እንኮላይ ንኢሳያስ ረኺቡ ዝነበረ እዩ። ደገርም እዩ። ትሱ ዝበሎስ ኣብዚ ብግልፂ ክነግር ኣይክእልን እምበር፣ yes, he is our friend ከምኡ ኢሉ ከዓ ኣብታ ናቱ ትዊት እውን ነጊሩ ኣሎ። ክሳብ ክንደይ ፍስሓ ናቱ ገሪምዎ እዩ። ነዚ ነገር ቻለንጅ ዝገብር ሰባት መፂኦም ኢሉ፣ ፍስሓ ናቱ መወዳእታ የብሉን። ምክንያቱ እዚ ብኣካል ከይዱ ዝረኽቦ እዩ። እቲ ጉዳያት ሕጂ ዝካየድ ዘሎ ከዓ ይሪኦ ኣሎ። ስለዚ we made some friends። ኣብቲ ውሻጠ ክነግሩና ብሰንኪ ናቱ ሕጂ ብቲቦር ኣብቲ ስቴት ዲፓርትመንት እንታይ ዓይነት ነገራት ከም ንገብር ብናቱ ሓገዝ፣ የስ፣ ኩሉ ነገር ዳሚኖ ኢፌክት ተኸታታሊ ኣለዎ እዮም። ይዕድሙኹም እዮም ንዝብል ቧዕ ስቕ ኢሎም እሞ ካብ መና ኣይዕድሙኻን እዮም። ንሕና ከምዚ ዓይነት ኣለና። ቅድሚ ሕጂ ኣነ መዓት እየ ዝፅሕፍ፣ ንዘይፅሕፎ መንግስታት እውን የለን ብዛዕባ ኤርትራ ክንነግር እሞ ኣብ ሰዓታት እዚ ግን ነተን ሪኩወስት ዝመፃ በቶም ፓወርፉል ሃውስ ስለ ዝኾነ ከም በዓል እዚ ፎርመር ናይ ቨርጂኒያ ኮንግረስማን ዝነበረ ጂም ሞራን ይብልዎ፣ ንሱ ምስኡ ንሰርሕ ኣለና። ኦፊስና ከዓ ብዕሊ ኣብኦም ጉዒዝና ኢና ኣብቲ 101 ኮንስቲቱሽን ዝብልዎ። ስለዚ እታ ካፒቶል ኣብኣ ናብኣ ትማሊ ንኣብነት ከይደ ከለኹ ቁርሲ ካልእ ኮንግረስማን መፂኡ ሓባራ ቁርሲ ተዓዲሞም ብሪላክስ ኣትሞስፌር ኢና ክስታይ ንገብር። መዓልታት ኣሎ ናይ ምሳሕ ክኾን ይኽእል፣ መዓልታት ኣሎ ናይ ዕፁው ዋን ኦን ዋን። ስለዚ ኣብኡ ስቁልካ ክስታያት ምቕዳሕ የለን ገለመለን፣ ግን ተን ዝበሃላን እተን ዝድለያን ኣብታ ባይታ ቀሚጥና ኣለና። ስለዚ ካብዚ ንንየው መፂኻ እቲ ታሪክ ናይ ሃገርና ካባይ ንላዕሊ ኣብኡ ክነግር እየ ወይ ኣነ ካልእ ጳጳስ ክኾን እየ እንተትብልሲ ጎጉይ ኢኻ። ተን ንፈልጠንሲ ነጊርናዮም ኣለና። በዚኣን መሰረት ከዓ ክንሕግዘኩም ኢና እንተኢሎምና ካብዚ ንላዕሊ እቲ ህዝብና ዝደልዮ ነገር የለን። ካልኦት ሰባት ኣይፋልን ኣነ ደኣ ንዓይ ኣነ ተዘየለኹላ ወይ ከዓ ኣነ ተዘይበልክዎም ዝብል ነገር ተሎ፣ ኣይ ቲንክ ብኡ መሰረት እውን ሓላፍነት ክትወስዱ እውን ፅቡቅ እዩ። ምክንያቱስ ንሕና ከነፍርስ እንደሊ ዘለና እቲ ናይ መንግስቲ ናይ ውሽጢ ደኣ እምበር መንግስቲ ናይ ግዳም ከነፍርስ ታርጌት ንሕና ኣይኮንናን እየ ክብል ዝደሊ። ኣብዚ ለንቅነ ግን ብዘይ ቃል ዓለም ብዙሕ ታርጌት ይገብሩና ኣለዉ። ኣይ ዶንት ኖ እንታይ እቲ ኣድላይነቱ። ነቲ ዝሰርሕ ሰብሲ ኢንካሬጅመንት ካልእ ተተረፈ እቲ ኣነ ንሕና ንገብሮ ስራሕ ኢሳያስ ዳ ይሰከፈሉ እምበር እዚ ደላይ ፍትሒ ዝብል ሲ ዝስከፈሉ ነገር የለን። ምሳና ድራፀሞ ነገር የብሉ። ሓሳብና ንስራሕ። ሕራይ፣ እቲ ካብዚ ትብሎ ዘለኻ ዝቕፅል ምዕባለ እንታይ እዩ? ህዝቢ ኤርትራ ካብዚ ትብሎ ዘለኻ ነገር እንታይ ይረብሕ? እንታይ ንረብሕ ንሕና ንመፃኢና ንህላወና? ንዝቕፅል ንጥፈታትኩም ከ እንታይ እዩ ባይታ ዘንፅፈልኩም ንዓኹም? እዚ ሕጂ ዘላ ንጥፈታት ሲ ናብያ ትመርሓኩም? ናብያ ትቕፅል? ምስዚ ሕጂ ዘሎ መንግስቲ፣ ምስዞም ሕጂ ዘለዉ ሰበ ስልጣን ትራኸቡ ዲኹም? ምስዚ ሕጂ ክመፅእ ዝግመት ዘሎ መራሒ ኸ ኣለኩም ድዩ ዕድላት፣ ተኽእሎታት? ወዮ ገገሊኦም ዘይበሉ ድዮም ኣብቲ ውሽጢ እቶም ገለገለ ኮንግረስ፣ ንሕና ኣብቲ ናይ ፖለቲካዊ ወይ ዲፕሎማሲያዊ መገድታት ንሕና ዴሞክራት ኢና ሪፓብሊካን ኢና ኣይንብል ኢና። እዚ ሲምፕሊ ከምዚ ፖለቲካ 101 ይብልዎ። ሳይድ ኣይትሓዝ፣ ምክንያቱ ኣይ ናይ እቲ ንፋስ ናበይ ከም ዝወቅዕ ስለ ዘይትፈልጦ፣ ስቴይ ኢን ዘ ሚድል ማለት እዩ። ስለዚ ባዕሎም ግን እቶም ኮንግረስማን ይነግሩ እዮም። እንታይ ኢሎምና፣ ምስዞም ናይ ባያፍራ ሓደ ፓወርፉል ናይ ቴክሳስ ጃን ካረር ይበሃል፣ ኣብ ድራር ብሓደ እንዳዕለልና እንታይ ይብል፣ ዳርጋ ተማህለሉ፣ ትራምፕ ክስዕር ይብል ንሱ ንባዕሉ። ንምንታይ ተይሉ ብዙሕ ነገራት ክንገብር ንኽእል ኢና ብዝብል እዩ። ስለዚ እንድሕሪ እታ ኣድሚኒስትሬሽን መፅያ ንህዝቢ ኤርትራ ጃክፓት እያ ክብል እኽእል እየ። ምስቲ ዘለና ሪሌሽን ሰሪሕናዮ ዘለና፣ እቲ እዝኒ ዳይረክትሊ ብቲ ውሽጢ ኣትዩ ማለት እዩ። ኣብ ዘለናዮ ፀፍሕስ ክንኣቱ ኢና ማለት እዩ። ስለዚ እዚታት እውን ኣብቲ መስርሕ ስለ ዘሎ ኣቐዲምና ናይ ሎሚ 6 ወርሒ 7 ወርሒ ቢሉ ይኸውን ዋላ ኣብቲ ናይ ካምፔን ኣብኡ ተዓዲምና ነርና ኣይከድናን። ዘይመኸዲና ምክንያት ከዓ እቲ ፍርሒ፣ we don't know ከምታ ዝበልኩኻ እቲ ንፋስ ናበይ ከም ዝኸይድ ስለ ዘይንፈልጦ እዩ። እቶም ኣብ ናይ ትራምፕ ኣድሚኒስትሬሽን ክኣትዉ ዝበሃሉ ብዙሓት ሕፁያት ኣለዉ እዮም። ካብዞም ንዛረቦም ዘለና ሰባት ማለት እዩ። ሕጂ እንድሕሪ እሱ ኮይኑ እቲ ሕጂ ዝሰረትናዮ ንፅባሕ በቃ ኣውቶማቲካሊ ሲ መገድን ገዛን ሂብና ኣሎ። ሽሞም ይኹን ካርዶም ምሳና ዘሎ ኩሉ ኤክስቸንጅ ዝገበርና ሰባት ኢና። So matter of you can call me እያ እታ ጉዳይ ትኸውን። እንኮላይ ከዓ ነቲ ንህዝቢ ኤርትራ ዘድልዮ ነገራት ብኸመይ ደረጃ እዛ ዓባይ government in exile ኣበይ እያ ትኸይድ ዘላ ተልካኒ፣ ሓደ ነቲ ፍርሒ ናይቲ ቫኪዩም ዝበሃል ነገር ዝኾነ መንግስቲ እሱ እዩ ዝሓተካ። ድሕሪ ኢሳያስ ከመይ እያ ክትከውን ኢልኩም ትሓስቡ ማለት እዩ። እታ ሃገር ክትወድቕ እያ፣ ኣናርኪ፣ ከያስ ወይ ከዓ ኣብቲ ውሽጢ ካልእ ዲክቴተር ድዩ ክሕዛ፣ እዚ ኩሉ ነገራት ስለ ዘሎ እዚኣ ስግኣት ናቶም ዓባይ እያ። What is next እዩ ድብል ማለተይሲ ፎርሚዳብል ዝኾነ ኦፖዚሽን ስለ ዘየለ እዚኣ ብዓባይ ዕቱብ ነገራት ሪኦማ ዘለዉ ውሽጢ ገዝኦም ትመፆም ኣላ። ውሽጢ ገዝኦም ከዓ እቲ ኢንፎርሜሽን ንህቦም ኣለና። At least some confidence ንዘርእ ኣለና። እዚ ዝዘራእናዮ ንህዝብና ቀልጢፉ ዝሓሸ ራህዋ ክመፅን ኣብቲ ንገብሮ ናይ ፅባሕ ፈቲና ዲና ኣይፈተናን ዲና፣ እዞም ዓበይቲ መንግስታት ነናቶም ኢንተረስት ኣለዎም እዩ። ሕጂ ንሕና እቲ ስግኣት ንሶም ከይህልዎም እቲ ናይ ራሽያ ቻይና ምትእትታው ኣብቲ ቀይሕ ባሕሪ ዓብ ነገር ከም ዝኾነ ንነግሮም ኢና። ነቲ ናትኩም ኢንተረስት እዚ ቢዝነስ ኮሪዶር ናይዚ ዓለም እንዳሃለወስ ራሽያን ቻይናን ኣብኡ ክዕንድሩ ከመይ ጌርካ እዩ? ስለዚ እዚ እቲ ሓንጎሎም ሬዞኔት ክኸውን ኣለዎ። ዓለም ሎሚ ከም ቀደም ኣይኮነትን። Scratch my back, I scratch yours። ኩሎም ጥቕሚ ከናድዩ እዮም። I don't care እንታይ ዓይነት ጥቕሚ። ስለዚ ነዚታት እውን ኣብ ግምት ብምእታው ንሕና ፕሮ ዌስት ኢና ንብል ኢና ብዘይ ቃል ዓለም። ህዝብና ይፍተወና ይፍተወና ንሕና ፕሮ ዌስት ኢና፣ ፕሮ ዴሞክራሲ ኢና። ዌስት እዩ ዴሞክራሲ ዝዛረብ እምበር ቻይናን ራሽያን ኣብኡ ደረጃ የለውን። ፕሮ ጃስቲስ ኢና፣ the rule of law ስለ ንብሎም እዚታት ከዓ ሞር ኣብ በሪኽ ነገር ይወስደና እዩ። ፅቡቅ፣ ናይ መጨረሻ ገፅና ንኸይድ ኣለና። ምስ መንግስቲ ኢትዮጵያ ዘለኩም ርክብ ከመይ እዩ? ኣብ ገለ ካብ ዝገበርካዮ ቃለ መጠይቅ ክሰምዖ ከለኹ ኣብኡ ቤት ፅሕፈት ከም ዝኸፈትኩም ሰሚዐ ነይረ ወይ ተኸታቲለ ነይረ እሞ ከመይ እዩ ኩነታትኩም ምስ መንግስቲ ኢትዮጵያ? ናበይ ዝኣንፈተ እዩ? ክንደይ ግዜ እቲ ማለት መዓስ ኢኹም ርክብ ጀሚርኩም ምስኡ? እቲ ዘለኩም ንጥፈታት ዘለኩም መደባት ከመይ እዩ? እወ፣ እዚኣ ክልተ ነገር ሓቢረን ከጠቓልላልካ እየን። ነተን ሓተታና ሕቶ መን ኣሎ ብድሕረና ዝብል፣ ኦፍ ኮርስ ሰባት ኣለውና ኣብ ኢትዮጵያ ምሳና ዝሰርሑ፣ ኣብ ኡጋንዳ ኣለውና፣ ኣብ ሱዳን ኣለውና፣ ኣብ ኢጅፕት ሞ ክሳብ እንዲያውም ሰፊሕ ከምዚ ዓይነት ኮሚኒቲ እውን መስሪትና ኢና። ስለዚ እቲ ናትና ፅፍሕታት ማራ ቁሩብ ደረጃ ዝኸደ እዩ። ስቕ ኢልካ ብሓደ ብክልተ ዝቁፀር ኣይኮነን። እቶም ኣብ ተኣፋፊ ቦታ ዘለዉ ከዓ ብዙሕ ግዜ ሽሞም እውን ኣይነጋልፆምን ኢና። ኮነ ተረፈ ኣብ ኢትዮጵያ ቤት ፅሕፈት ከፊትና ኣይኮንኩን ኢለ፣ ክንከፍት ኢና እያ ነይራ። ቤት ፅሕፈት ክንከፍት ሓሳብ ኣሎ። ፕላስ ኣብኡ እውን ኣይዲ ካርድ ምዕዳል ኣብ ኢትዮጵያ እዩ ክጅመር ኢለ ኣለኹ በዚ ናይ መንግስቲ ናይ ግዳም ዝብል። እሱ ከዓ ነቲ ኣብታ ቅድሚ 2 ሰሙን ምስ ኤርሳት ምስ ዮናስ ዝገበርካዮ ቃለ መጠይቅ ሰሚዐ ነይረ። እንታይ እያ ትብል? ኣብኡስ መንግስቲ ከም ዝኸፈትኩም እዩ ዝገልፅ። እንድሕር ደኣ ጌጋ ሓበሬታ ወይ እንድሕር ጌጋ ተረዲእካ። እሞ እወ፣ ሜይቢ ጌጋ ሓበሬታ ወላ ደሓን ኣነ እውን ክጋገ ክእል እየ። እታ ሽዓ ዝብላ ዝነበርኩ እንታይ እያ፣ ኣብ ኢትዮጵያ ቤት ፅሕፈት ክንከፍት ሓሳብ ኣሎ። እንኮላይ እዛ ናይ ምዕዳል ምክንያቱ ኣይከፈትናን ነርና። ሕጂ እውን እንተኾነ እታ ነገር ኣብ ዳርጋ እቲ ኩሉ ክስታያታ ተቐራሪባ ኣላ። ክሳብ ዶኮሬት ትኸውንን ስእሊ ክሳብ ኣክቹዋል ድቡናይ እምበር እወ፣ ሕጂ እቲ ቦታ ተታሒዙ ኣሎ። ስለዚ እቲ ቤት ፅሕፈት ክኽፈት እዩ። ሕጂ እንታይ እቲ መዓስ እዩ ርክባት ገለ ዝብል ቁሩብ ግዜ፣ ሓያሎ ግዜ ዝፀንሐ ከምዚ ካይነ ዕድመ ነይሩ። ከም ሓውሲ ናይ ደለጌት ኮና ኣብቲ ውሽጢ ክንሰርሕ ንደሊ ዶ ትብል እያ። ሽዑ ኣይተቐበልናያን። ኣብ ዝተኳዕተ ዒላ ስቑልና ኣይንኣቱን ኢና። እንታይ ኢላ መፅናዕቲ ነካይድ። ስለዚ ካብ ባይታ ካባና፣ ካብ ሳውዝ ኣፍሪቃ ማለት እዩ፣ ካልኦት ኣባላት ብዙሓት ኣብ ሳውዝ ኣፍሪቃ ኣለውና። ከይዱ ነታ መፅናዕቲ እምበኣር ከስ ሕጅስ ንርኣያ ብኣካል እትብል እያ። ንሱ ናትና ናይ ፀጥታ ሰብ እዩ። ከይዱ እዚ ነገራት ንኸፅንዕ ኣብቲ ውሽጢ ኣትዩ ኩሉ ነገራት ይፈታትሽ ኣሎ ማለት እዩ። ስለዚ ምስቶም ካልኦት ደረጃታት ዘለውና የስ፣ ምስቶም ኦፊሻል ናይ ኣብ ፈለማ ክልተ ዝርባት ጌርና ነርና ኢና። ሕጂ ከዓ ብዕላዊ it is very confidential ነቲ ዝርርባት ዝበሃል ማለት እዩ። ምንም ንፍርሞን ዘፈረምናን ንፍርመሎምን ዝፍርሙልናን ነገር የለን። እንታይ ደኣ ዋላ ነቲ ዕላላት ንዓና እውን ይጥዕመና to be confidential ማለት እዩ። ስለዚ ሕጂ እውን ብብርኽ ዝበለ ኣቲና ኣለና ኣብቲ ናይ ኢትዮጵያ ኬዝ ማለት እዩ። ኣብ ቀረባ ግዜ ከዓ ብዘይ ቃል ዓለም ዓቢ ኮንፈረንስ ኣብኡ ክካየድ እዩ። እቲ ዓቢ ኮንፈረንስ ዝብለካ ከዓ ፐርቴይኒን ዝገብር፣ ንኣብነት ብዙሓት እዚኦም ማይኖሪቲ ድዮም ኢንዲጂነስ ድዮም፣ ከም በዓል ቢና ዓምር ድዮም፣ እዞም ናይ ኮታ ዓፋር ድዮም ዝኣመሳሰሉ፣ እቶም ኣብ ባይታ ዘለዉ ኩሎም ኣብቲ ውሽጥና ከም ዝኣትዉ ክንነግር ንደሊ። እቲ ብርጌድ ንሓመዱ ናይ ኢትዮጵያ እውን ምሳና ሓባራዊ ስራሕ ክገብር ድሌት ስለ ዘሎ፣ ንሕና እውን ድሌት ኣለና። ኣብቲ ናይ ፖለቲካን ናይ ዲፕሎማሲ ካቨራት ክንህብ ክንደሊ ኢና። ኣብቲ ውሽጢ ጣልቃ ብርጌድ ንሓመዱ ኣቲና ንሕና በዚ እተው በዚ ውፁ ኣይንብልን ኢና። ምክንያቱ እታ ስራሕ ናቶም ስራሕ እያ። እዞም መናእሰያት ነቲ ዝዓለምዎን ዝሓሰብዎን ነገራት ክገብሩ ክንተሓባበር ደኣ እምበር ንሕና ኣብኡ ኣብቲ ውሻጠ ታምፐር ኣይንገብርን። ታምፐር ዝገብር ተሎ እውን ኢድኩም ተለዓልኩምሎም ፅቡቅ እየ ዝብል ኣነ። ምክንያቱ ሲ ናቶም ስራሕ፣ ነናትና ቀደም ዝገበርናዮ ገዲፍና ካብቲ ዝገብርዎ ዘለዉ ንሓግዞም፣ ንደግፎም፣ ኣብ ሓደ ነገር ዝበፅሕሉ ከዓ we can coach them። እቲ ዘድሊ ነገራት ሲ ክነርእን ክንነግርን እውን ክንደሊ ኢና። ስለዚ በዚኣ ኮይና ዓባይ ኮንፈረንስ ክትካየድ እያ። ድሕሪ እቲ ኮንፈረንስ ከዓ ዓብዪ ጉዳያት ኣሎ ክንራኸቦም ንኽእል ሰባት፣ ኣብ ነዊሕ ፕሮግራማት ኣሎ ዘይተወደአ ምዃኑ ሕጂ ኣብዚ መፅአ ክዛረብ ኣይደልን። ግን ምስቲ ኢትዮጵያ ዝብል የስ ሓባራዊ ምስቲ ብልፅግና ክንሰርሕ ኢልና we have decided። ንምንታይ ከዓ ተልካኒ፣ ብዙሕ ፖለቲካ ብዛዕባ ታይሚንግ እዩ። ታይሚንግ፣ እታ ዘላ ታይም ሲ ከመይ ጌርካ ትጥቀመላ ነቲ ናባኻ ድሌት ማለት እዩ። እንታይ እዩ እቲ ናትና ድሌት እሞ ንህዝብና ዝምልከት? ንኣብነት ሓንቲ ምሳሌ ክበካ ብዛዕባ ታይሚንግ ሲ፣ ኢሳያስ ምስ ኣብይ ተሰማሚዑ ንትግራይ ሳንዱች ገይሮም እታ ዝደልያ እንታይ እያ ነይራ? ንትግራይ ንTPLF ንምጥፋእ እያ። ዳርጋ እታ ስርሑ ሲ ኣማሊእዋ እዩ። ንሶም ኣብቲ ገዝኦም ተመሊሶም፣ ኣብይ ኩርንዑ ተሪፉ፣ ንሱ ከዓ ሕጂ ደገ ወፂኡ ከም ደላዩ ይዕንድር ኣሎ። ኣትዩ ወፂኡስ ሕጂ ወላ ሓንቲ ተጋጠሞ ነገር የለን ንዕኡ። እታ ታይም ተጠቒሙላ ማለት እዩ። ሕጂ ብዙሕ ግዜ እንታይ ይምፅእ፣ ከመይ ጌርኩም ትኣምኑ? ኮላይ ንፕራይም ሚኒስተር ኣብይ ኣይእመንን እዩ ይብሉኒ እዮም። ፖለቲካ ብዛዕባ እምነት ኣይኮነን። ፖለቲካ ታይሚንግ ከምዛ ዝበልኩኻ፣ ፖለቲካ ጋምብሊንግ እዩ። ፖለቲካ ብዛዕባ ሪስክ እዩ። You take a risk። ከምዚ ናይ ትማሊ ኢድካን እግርኻን ሒዝካ ኮፍ ምባል። እንታይ ዝበሃል ከሞኒ ማለት ሲ ናይ ግዜ ክኸውን ይኽእል፣ ናይ ረብሓ ክኸውን ይኽእል። ኣብ መንጎ ግን ዝውፃዕ ወዲ ዓዃይ ኣሎ፣ ዝውፃዕ መንእሰይ ኣሎ፣ ዝውፃዕ ወላዲ ኣሎ። ድሕር ደኣኒ ነዊሕ ብፍላይ ከም ናትና ኩነታት፣ ከም ናይ ኤርትራውያን ኩነታት ኣብ ነፍሲ ወከፍ 20 ዓመት፣ ኣብ ነፍሲ ወከፍ 10 ዓመት ንሞትን ንስንክልናን ንጋረድ ወይ ንቃላዕ ዘለና ህዝቢ ሲ ናይ ረብሓ እዩ ናይ ግዜ ኢልኩም እንድሕር ደኣኒ ብዛዕባ እቲ ዓዃይ፣ ብዛዕባ እቲ ሓረስታይ፣ ብዛዕባ እቲ ነጋዳይ፣ ብዛዕባ እቲ ተምሃራይ ዘይሓሲብኩም እንድሕር ደኣ ፅባሕ ንጎ ምጥላም መፅዩ ብመንግስቲ ኢትዮጵያ፣ በቲ ስርዓት ናይ ኢትዮጵያ እንድሕር ደኣ ናብ ኤርትራ ሓደጋ መፅዩ እንታይ ክበሃል እሞ? ንድሕነትን ንውሕስነትን ናይቲ ህዝቢ ዶ ኣይኮነን ቀዳምነት ክወሃቦ ዝግብኦ? እዚ ተሓተኒ ዘለኻ እንተዘይግበርከ? ሕጂ እንታይ እዩ እቲ ጥንቃቐን ገለን ትብሎ ዘለኻ ኣብ ቦትኡ እዩ። እንኮላይ ንኣብነት ንሕና ዓዲምናስ ንዑ ናብ ኢትዮጵያ እተዉ ኣይንብልን ኣይበልናን ከዓ። እቲ ህዝቢ ናብ ኢትዮጵያ ኣሎ። ኢትዮጵያ ክሳብ ሎሚ እቶም ሰባት በዚኣ ዶ በቲ ኣብ ኣቕመጡ ኣለዉ። እዞም ናይ ሬፊጂ ዘሎ ካልእ ኩነታት እዩ ንዖም ዝመስል፣ ኣብኡታት እውን ክንበፅሕ ኢና ዝብል ሓሳብ ኣሎ። ንዑታት ዝኣመሳሰለ ከዓ ንዕኡ ዝመስል መፍትሒ ነናዲ ኣለና። ኣብቲ ውሽጢ ኢትዮጵያ ልዕሊ 300,000 ኤርትራዊ ኣሎ። ይቕመጡ እኮ እዮም ዘለዉ፣ ይነብሩ እኮ እዮም ዘለዉ። ኣብኡ ምንም መፍትሒ ኣይኮነን። እዚኦም ኣብ ዓዶም ክቕመጡ ዝግብኦም እንድዩ። እቲ ዝዓበየ ሃጓፍ ኣብ ዓዲ እዩ ዘሎ። እዚ ሰብ ዓቕሉ ፀቢብዎ ዝወፅእ ዘሎ ሲ እንታይ ይገብሩ ኢትዮጵያ ይኸዱ? እንታይ ይገብሩ ንሱዳን፣ ንሊብያ ወዘተ? ካብቲ ዘሎ ዓዘቕቲ እዮም ዝወፅኡ ዘለዉ። ስለዚ ንሕና ነእትዎም ሽግር ክህሉ ኣይክእልን እዩ። እንታይ ደኣ ካብታ ሽግር ምስታ ታይሚንግ ዝበልኩኻ ተጠቒምናስ ራህዋ ዶ ንፈጥረላ ንኽእል ኢና? ኣክንዲ እግርና ጣሚርና ኢድናን ዝሓለፈ ኩሉ ግዜ እንታይ እዩ ዘጋጥመና? ዝኾነ ኦፖርቱኒቲ ይመፅእ እሞ ከይተጠቐምናሉ ኣብ መጨረሻ እንታይ እዚ ጥርሑ ሰንኬሎ ማይ፣ ማይ ዘይብሉ ሰንኬሎ ሒዝና ንተርፍ ኩሉ ግዜ ንሕና ኢና። ኣብዚ ናይ ዝሓለፈ ሓንቲ ክንገብር ስለ ዘይከኣልናስ ኩሎም ነናቶም መፍትሒ ተገይሩ እዩ። ንሕና ከዓ ናይ ደለይቲ ፍትሒ ኢልካስ ጥርሑ ሳንኬሎ ሒዝና ኢና ተሪፍና። ኩሉ ግዜ ከዓ እዚኣ እያ ተጋጥመና። እዚ ከዓ እንታይ እዩ? እቲ ስትራቴጂ ፕላን ሒዝካ ደይምእታውናን እቲ ሪስክን ደይምውሳድናን። እዛ ስራሕ ንገብራ ዘለና ብተግባርን ብመፅናዕትን ብሳም ሶርት ኦፍ ስትራቴጂክ ፕላኒንግ እንድሕር ዘይገቢርናያ ክንስዕራ ኣይንኽእልን ኢና። ኣብዚ ኮፍ ኢልና ዕላል ኣብዚ ኮፍ ኢልና እዚ ከምዚ ሃቢ ይኮነን። እዚ ንገብሮ ዘለና ስራሕ እዩ፣ ከም መሕለፍ ግዜ ኣይኮነን። ስለዚ ሲ እዚ መዘናግዒ ትግበርዎ። ሓደ ሓደ ኣብቲ ኣኼባታት ይኸይድ እሞ ብጣዕሚ ዴጃ ቩ ኦል ኦቨር ኣገይን ይብል። ኮፍ ኢሉ እንዳሰማዕኹስ ኣሄር እዚ ዓይነት ኣክት ሲ ቅድሚ 20 ገለን ዓመት ዝረኣኽዎ ነገራት እዩ ዝካየድ ዝሪኦ። እንታይ እዩ ጥቕሙ? ሕግታትና ነፅፍፍ ንብል። ኩሉ እዚ ዋላ ዝሓተኒ ፅናሕካ እቲ ሕግታት እንትሰርሖ ንዓና ደኣስር እምበር ንኢሳያስ ደኣስር ሕጊ ሰሪሕና ኣይንፈልጥን። ነቲ ስርዓት ዝትንኪ ነገር ጌርና ኣይንፈልጥን ኢና። ነንሕድሕድና ኢና ንተኣሳሰር ንነብር ዘለና እሞ እዚ ነገራት እዚ ክተርፍ ኣለዎ። ኣብዚኣ ጠጠው ክትብል ኣለዋ። ንሕና እኹል ዝኾነ ፅቡቅ መለታትን ፎርሙላን ሒዛ ንመፅና ኣለና። It's a winning formula, it's different new chapter, new መጀመርያታት ጌርና ንውሰድ እሞ ፍሬሽ ስታርት። ግርም። ነበረኒ ሕቶታት ወዲአ ኣለኹ። ካብዚ ንላዕሊ ክሕዘካ ኣይክእልን እየ፣ ነዊሕ ሒዘካ ኣለኹ። ምክንያቱ እቲ ንጥፈታት ቀፃሊ ስለ ዝኾነ ምዕባለታት ናይ ትገብሮ ዘለኹም እንዳረኣናኻ ክንዘራረብን ክንዕድመኩምን ክንፍትን ኢና። ንሎሚ ኣነ ወዲአ ኣለኹ። ናይ መጨረሻ ሓንቲ ደቂቕ ትኸውን ዕድል ክበካ፣ ትብሎ ለበዋ ርእይቶ ተለካ። ብጣዕሚ ፅቡቅ ለበዋ ኢለ ካብዚ ዝበልናዮ መቸስ ኩሉ ግዜ እቲ ገዛና ክፉት እዩ። ንኩሉ ዝኸውን ቦታ ኣሎ። ኩሉ ክሰርሓሉ ስራሕ ይውዳእን እዩ። ስለዚ መፂኹም በታ ናትና ስራሕን ሕግታትን ተቐይድካ ንሳኻ እንታይ እያ እዛ ናይ ትማሊ ሕግታት እዚ ዘይሰርሓልና የብልናን። ንዓኣ ኣሚንኩም ኩልኩም ክትመፁ ክንደልየኩም ኢና። ካልኣይቲ እንታይ እየ ዝደሊ፣ ኣብዚ ሕጂ ንሕና ንሰርሖ ዘለና ሲ ንሕና ታርጌት ንኾነሉ ምክንያት የለን። ብኣና ኣይትስግኡ። ንሕና ሲ ሒዝናዮ ወይ ከዓ ኣጌንስት ኤኒባዲ እውን ኣይንዛረብን ኢና። መን እቲ ዕላማና ተልካኒ ኢሳያስ ባዕሉ እዩ። ንሕና ነታ ኩዕሶ ናይታ ሳከር ቦል ካብኣ ዓይንና ኣይንፈልያን ኢና። ምክንያቱ እንድሕር ፈሊናያ እታ ኩዕሶ ኣብ ጉጉይ ጎል ከይትኣቱ ኣብቲ ናትና ስክዒት ማለት እዩ። ምክንያቱ እዚ ሕጂ ንኸዶ ዘለና ኣብ ናትና ስክዒት ስኮር ክንገብር ኢና ንጎይ ዘለና። ስለዚ እቲ ታርጌት ናብኡ ምዃኑ ኣይትረስዑ። ገለ ገለ እንኮላይ ሪዘንትመንት ክንሰምዕ ጀሚርና ኣለና። እንኮላይ ብቃልዕ ዝዛረቡ ኣይ ቲንክ ሽም ከይጠቐስና ገለ ገለ እሞ ከምዚ ቅድሚ ሕጂ ሓደ ቪድዮ ቀዲሐ ነይረ፣ ኪለር ቢ፣ ኣፍሪካን ኪለር ቢ ትብል እያ። እቲ ሕንዛም ንህቢ እንታይ እዩ ዝገብር? ካብ ክልተ ተዳቒሉ ዝመፀ መዓር ዝሓሸ ከምርት ተባሂሉስ ንሱ ከዓ ተናኻሳይን ቀታላይን ኮይኑ ተሪፉ። ከምዚ ናይ ህግደፍ ኢለ እየ እታ ሽዓ ደቐመጥክዋ። ኣብዚ ሚድያ ከዓ ገሊኦም ልክዕ ከምዚ ናይ ኣፍሪቃ ኪለር ቢ ዝናኸሱ ሰባት ኣለዉ፣ ንዝኾነ ዝነኽሱ። ስለዚ ኣብ ዘየድሊ ደረጃ ካብ ንገብር እቲ ዘለና ጣቋታትን እቲ ዘለና ግዜን ኣብ ፅቡቅ ነገር ነማዕብሎ፣ ኣብ ፅቡቅ ነገር ንኺደሉ። ኣብ ክንዲ ዕዳጋ መሸጣ ኣይኮነን፣ እዚ ናይ ህይወት ሰብ ኢና ንዛረብ ዘለና። ስለዚ ኣብዚ ጣልቃ ኣቲኻ ሚስኢንፎርሜሽን ዲስኢንፎርሜሽን ዘይተባህለ ሜይቢ ዶ እቲ ሊተረሲ ሽግር ኣሎ እዩ። እንተዘይኮይኑ ሲ ኣብዚ ግዳም ወፂኻ ነኺስካ ነኺስካ እቲ ኪለር ቢ እንታይ ይኸውን? ድሓር ታሕንዙ ምስ ወፃ እንታይ እዩ ዝኸውን? ይመውት። ሰልፍ ኢንፍሊክትድ ውንድ እያ። ነክስ ኣለኹ ኢልካ ንነፍስኻ ኢኻ ትነኽሳ ዘለኻ። ስለዚ ካብ ምዝላፍ ዘይድሊ ዘይኮነ ሓበሬታታት ምሃብ ተኸባቢርና እንድሕር ዳ ናይ ብሓቂ ሽግርና ሃገርና ህዝብና ንብል ኮይና ኣብቲ ናትና ስራሓት ናብኡ ገፅና ንበል። ሳምቦ ሳምቦ ኢልና ነዚ ስርዓት ንቀይሮ። ደኺምና ኢና፣ ደኺምኩም ኢኹም። ህዝብና እሞ ከዓ ዝገደደ ደኺሙ ኣሎ እሞ ኣብቲ መፍትሒ ክንጎይ ይላበወኩም ንኩልኹም። ስለዚ በዚኣ ብጣዕሚ ይቐነለይ ክብለካ ይደሊ ሲሳይ። ይልመደና ክንደገም ንኽእል ኢና። ኣነ እውን ኣዝየ የመስግነካ ስለ ግዜኻ ስለ መብርሂኻ። ገብረ ባህዱራይ ካብ ኣሜሪካ፣ ግዜያዊ መንግስቲ፣ መራሒ ናይ ግዜያዊ መንግስቲ ኣብ ስደት። ካልእ ግዜ ብተመሳሳሊ ዛዕባታት ክንራኸብ ተስፋ ክገብር እየ። ንሎሚ ግን ሰላም ምሸት። ብጣዕሚ ይቐነለይ ሲሳይ፣ ብሩኽ ምሸት።